بسم الله والحمد لله والصلاة والسلام على رسول الله صلى الله عليه وسلم. أهلا وسهلا بكم، بارك الله فيكم وجزاكم الله خير. ስለዚ እታ ኣብ ሌቨል 3 ዝያዳ እንመሃራ ቀንዲ ኣርእስቲ እንታይ እያ? صفات الحروف እያ ትኸውን ማለት እዩ። صفات الحروف ድማ ዓብዪ ተራ ይፃወት ኣብ ናይ ተጅዊድ ማለት እዩ። ንምሳሌ ሕጂ ስእሊ ናይ ፊደላት እንድሕር ኣርእየኩም ካብ ኣሊፍ ስጋብ ያእ ዘለዋ ረእዩ። ምስዚ ኩሉ ሰንጠረጅ الهمزة ሕጂ مجهورة እያ፣ شديدة እያ፣ مستفلة እያ፣ منفتحة። ከም በዓል حرف راء ተሪኢኹማ ድማ ስጋብ ሽዱሽተ صفات ኣለዋ፣ مجهورة፣ بينة፣ مستفلة፣ منفتحة፣ منحرفة፣ مكررة። ስለዚ ብጣዕሚ ኣሸጋሪ እዩ። ነዚ ኩሉ ከመይ ጌርካ ትፈልጦ? ሓደ ካብ ሓደ ፈላሊኻ መሚኻ ከመይ ጌርካ ተላልዮ? ብሓፈሽኡ ክትሪኦ ከለኻ ክብድ ዝበለ እዩ። ስለዚ ከመይ ጌርና ነዚ በብሓደ እንዳሰላሰልና ቀስ ብቐስ እንዳገበርና إن شاء الله እንዳፈታሕና ክንከይድ ኢና። ስለዚ ዝያዳ ሓሳቡ ክርዳኣና እዩ بإذن الله تعالى። ስለዚ من الأول እንታይ ክንብል ኢና? እቲ ተጅዊድ እንታይ ማለት እዩ? ምክንያቱ እቲ ቀንዲ ኣርእስቲ ማዕንኡ ክንፈልጦ ክንክእል ኣለና። ተጅዊድ ዝብል ቃል ብመሰረቱ እንታይ እዩ ንዝብል እንድሕር ደኣ ርኢና፣ التجويد لغة التحسين፣ ምጽባቕ ማለት እዩ። ንዝኾነ ነገር ኣጸቢቕካ እንድሕር ደኣ ትሰርሖ ኮይንካ ተጅዊድ ጌርካዮ ማለት እዩ። ኣብ ናይ ተጅዊድ ኣስተምህሮኸ እንታይ ዓይነት ትርጉም ወይ ድማ ኣጠቓቕማ ኣለዎ እንድሕር ተባሂሉ፣ إخراج كل حرف من مخرجه وإعطاؤه حقه ومستحقه። ስለዚ ሰለስተ ነገር ሒዛ ኣላ እዛ መግለጺ እዚኣ። ቀዳመይቲ እንታይ ኢላትና? ነፍሲ ወከፍ ፊደል ካብ ቦትኡ ኣውጺእካ ከተድምጾ። ስለዚ صفات الحروف፣ እዚ مخارج الحروف ክንፈልጥ ኣለና ማለት እዩ። ስለዚ እታ ቀዳመይቲ ሌቨል ተሪኢኹም ብዛዕባ እንታይ ንምሃር ማለት እዩ? ከመይ ጌራ እታ ፊደል እቲኣ ካበይ ትወፅእ? حرف ضاد وحرف دال ዘለዎ ፍልልይ፣ حرف ذال وزاي ዘለዎ ፍልልይ፣ حرف سين مع ثاء ዘለዎ ፍልልይ፣ እዚ ኩሉ ርኢና። ስለዚ ነፍሲ ወከፍ ፊደል ካብ ቦትኡ ኣውፂእካ ከተድምፆ፣ እዚኣ እታ ቀዳመይቲ ማለት እዩ። ዳሕራይ ከ وإعطاؤه حقه፣ ናቱ ግቡኡ ክትህቦ። እዚ ድማ ቀዋሚ ዝኾነ ናቱ ግቡኡ፣ ናቱ ባህሪ ማለት እዩ። ومستحقه ድማ እቲ ዘይቀዋሚ ዝኾነ፣ ተቐያያሪ ዝኾነ ናቱ ባህርያቱ፣ ናቱ ከም ምንታይ? ንምሳሌ ድሕሪ ኑን ኣሊፍ እንድሕር መፅያ፣ ሃምዛ ተመፅያ፣ ኢዝሃር ክትከውን እያ። ድሕሪ ኑን ዋው ተመፅያ ኸ ኢድቓም ክትከውን እያ። ድሕሪ ኑን ባእ ተመፅያ ኸ ኢቕላብ፣ ሕጂ ተቐያይራ። ስለዚ ومستحقه ማለት ተቐያያሪ ዝኾነ ናቱ ባህሪ ማለት እዩ። إعطاؤه حقه ግን ቀዋሚ ዝኾነ ናቱ ባህሪ። ስለዚ ተጅዊድ ሰለስተ ዓይነት መግለፂ ኣለዎ፣ ወሰለስተ ዓይነት ጥቕሚ ይሕብረና ኣሎ። ሓደ፣ ንሓደ ፊደል ካብ ቦትኡ ኣውፂና ከነድምፆ ሓደ። ካልኣይ ከ እቲ ቀዋሚ ናቱ ባህሪ ክንህቦ። ንምሳሌ حروف الاستعلاء ኩሉ ግዜ ሓፊሶም ክቕርኡ ኣለዎም። እዚ ናቶም ቀዋሚ ባህሪ እዩ። ንምሳሌ ንበሎ፣ ዕምባባ ኣሜሪካ ክትቆሊ ከለኻ እንተ ደኣ ነቲ መኽደኑ ከፊትካ እንድሕር ደኣ ቆሊኻ እንታይ ይኸውን? ኩላ ኣብ መሬት ትዝራእ። ስለዚ ናቱ ባህሪ፣ ናቱ ጠባይ እንታይ እዩ? ክትከድኖ ኣለካ። እንተ ደይኮነ ጠራዕራዕ እንዳበለ ሓንቲ ሒዝካ ጥራሕ ክትተርፍ ኢኻ ማለት እዩ። ስለዚ ግቡኡ ክንህቦ ኣለና፣ ወእቲ ዘይቀዋሚ ግቡኡ ድማ ከም በዓል ኢድቓም ዝበልናዮ ማለት እዩ። ተማም። ስለዚ እዚኤን ሰለስተ ዓበይቲ ነገራት እየን። ምናልባት ብኻልእ ኣተሓታትና ክትሕተቱ ትኽእሉ፣ ተጅዊድ ምምሃርና ዘምፅኦ ጥቕሚ ዝብል ዓይነት ኣተሓትታ ክትሕተቱ። ስለዚ ምናልባት እታ ኣቀራርባ ፍልይ እንተበለት እውን ንሳ እያ። ስለዚ ንሓደ ፊደል ብትኽክል ከነድምፆ ሕግዘና ኣሎ። ናቱ ቀዋሚ ባህርን ናቱ ዘይቀዋሚ ባህርኡ ንክህቦ ድማ ይሕግዘና ኣሎ። እዚ ሓደ ካብቲ ናይ ተጅዊድ ናቱ ጥቕሚ ማለት እዩ። ስለዚ ካብዚ ቀፂልና እንታይ ክንርኢ ኢና? صفات الحروف ክንርኢ ኢና። ናይ ፊደላት ባህርታት፣ ናቶም ጠባያታት ከመይ ክኸውን እዩ ናቱ ክንርኢ ኢና بإذن الله تعالى። ስለዚ ቀላል ምሳሌ ከምፅኣልኩም እየ። ንምሳሌ ንበሎ፣ ሓደ ሰብ ኣራንሺ እያ ትሪኦ ኣለኹም፣ ما شاء الله፣ መልክዓን ሕብራን ብጫ ዝኾነት ኣዝያ ደስ ተብል ሂብኩም። እንታይ ይብለኩም? ነዛ ኣራንሺ እዚኣ ግለፅዋ ብለኩም። ስለዚ እንታይ ክትብሉ ኢኹም? ሕብራ ዝያዳ ብጫ፣ ቅርፂ ናታ ኸ ከቢብ። ዳሕራይ ንእሽተይ ቁርጽ ኣቢሉ ድማ ብስሚላህ በልዋ እንተ ደኣ ኢልኩም፣ ጥዕም ድሕሪ ኣቢልኩሞ፣ ቧዕ፣ ኣዝያ ምቅርቲ። ስለዚ ብኻልእ ኣዘራርባ እንታይ ትገብሩ ኣለኹም? ነዚ ኣራንሺ እዚኣ ናታ ባህሪ፣ ናታ መግለጺ ትህብዋ ኣለኹም ማለት እዩ። ስለዚ صفات الحروف ክንብሎም ከለና፣ ነታ ፊደል ከነድምጻ ከለና፣ ብዙሕ ትንፋስ ይወጽእ ዶ ኣይወጽን? ድምጺ ኸ ይወጽእ ዶ ኣይወጽን? ሓፊሳ ዶ ትወጽእ ዋላ ቀጢና ዶ ትወጽእ? ስለዚ እንታይ ንገብር ኣለና? ነታ ፊደል ባህሪ ናታ ንገልጽ ኣለና ማለት። ስለዚ ኩሉ ግዜ ብዛዕባ صفات الحروف ክንዛረብ ከለና፣ እዛ ኣራንሺ እዚኣ ዘክሩ ኢኹም። ስለዚ ንዓኣ ብተፈላለየ መልክዕ ኢና ንገልጻ ዘለና። ሕጂ ነቶም ፊደላት ድማ ካብ ኣሊፍ ስጋብ ያእ ዘለዉ ነናቶም ባህሪ፣ ነናቶም መግለጺ ኣለዎም ማለት እዩ። ስለዚ صفات الحروف ክንብል ከለና ብስነ ቋንቋዊ ኣተረጓጉማ እንታይ ማለት እዩ? ናይ ሓደ ነገር ብስነ ህዋሳት መንገዲ ትፈልጦ መግለጺ ዝሓዘ። ንምሳሌ ንበሎ፣ ከም ጽዕድውናን ቀይሕን መግለጺ፣ ወይ ድማ ትርጉማዊ መግለጺ ዝሓዘ፣ ከም ፍልጠትን ኣደብን ስነ ስርዓትን ምህላው እዩ ማለት እዩ። እዚ ንሓደ ነገር ወይ ትሪኦ ወይ ክትምልከቶ ትኽእል፣ ከም ዝበልና ሕጂ ናይ ሕብሪ ናይ ገለ፣ እዚ ቀይሕ እዩ፣ እዚ ጸሊም እዩ ትብል፣ እዚ ንፉዕ እዩ፣ እዚ ሕማቕ፣ እዚ እንታይ ትገብሮ ኣለኻ ማለት እዩ? ትገልጾ ኣለኻ ማለት እዩ። እዚ ብስነ ቋንቋዊ። ተግባራዊ ትርጉሙ ኸ ድሕር ደኣ ኢልናዮ፣ ሓደ ፊደል ክድመጽ ከሎ ህላዊኡን እንታይነቱን ዘረጋግጽ ዓይነት መግለጺ ባህሪኡ ኮይኑ፣ እዚ ድማ ካብ ካልኦት ፊደላት ፍልይ ኣቢሉ ከም ዝልለይን ከም ዝፍለጥን ዘኽእሎ ዓይነት ጠባይ እዩ። ሓርፊ ዛእን ሓርፊ ዛልን ፍልልይ እንታይ እዩ እንድሕር ተባሂሉ፣ ሓርፊ ዛእ ከነንብቦ ከለና እንታይ ክኸውን እዩ? ክሓፍስ እዩ። እቲ መልሓስ ንላዕሊ ሓፍ ክብል እዩ። ኣብ መንጎ መልሓስናን ኣብ መንጎ ጎር ጽበት ናይ ቦታ ኣለዎ። ኣብ ዛል ግን ከምኡ ዓይነት የለን። ሕጂ እንታይ ንገብሮ ኣለና? ኣብ መንጎ ፊደላት ፍልልይ ዘለዎ ንሕብር ኣለና። ስለዚ صفات الحروف እንታይ ይፈልየና? ሓደ ፊደል ካብ ሓደ ፊደል ከመይ ጌርና ፈሊና ነላልዮ፣ ንፈልጦ ይሕግዘና ማለት ሓደ ካብቲ ናይቲ صفات الحروف ማለት እዩ። ስለዚ ኣርባዕተ ነጥብታት ኣለዋ ናይ صفات الحروف ምፍላጥና ጥቕሚ ዝህባና። እዚኤን ኩሉ ግዜ ፈተና ኣይተርፋን፣ ወይ ኣብ ጽሑፍ ወይ ድማ ኣብ ናይ ቃል። ስለዚ ነዚኤን ከም ኣልፋቲሓ ጌርኩም ሓዝወን። صفات الحروف ምፍላጥና ፋኢድኡ እንታይ እዩ? ቀዳመይቲ፣ تمييز الحروف المشتركة في المخرج፣ ናይ ሓባር መውጽኢ ዘለወን ቦታ ፈሊና ክንፈልጠን። ምሳሌ ረእዩ። ዳል፣ ታእ ወጣእ ካበይ ወጻ? ካብ ሓንቲ ቦታ እየን ዝወጻ። ረእይወን፣ እዚኣተን ሰለስተ እዚኤን ካብቲ ናይ ጫፍ ይወጻ። ላኪን ከመይ ጌርና ንፈልጣ ዳልን ታእን ጣእን? ከመይ ጌርና ንላልያ? ንምሳሌ ንበል፣ ተደኣ ንምሳሌ ንበሉ፣ ዋላ ሞባይል ንበሎ፣ ናይ ሓደ ክብርቲ ዝኹን ዋላ 1000 ዝዋግኣ ንበሎ፣ እንተ ደኣ ናብ ሓንቲ ኣድራሻ ሰዲድናያ፣ ኣብ ሓንቲ ቦታ ኣድራሻ፣ እሞ ብዛ ቦታ እዚኣ ሰለስተ ኣሕዋት እንድሕር ይቕመጡ ኣለዉ ኮይኖም፣ ብኣድራሻ ጌርና ጥራሕ እንድሕር ሰዲድናያ፣ እንታይ ክብሉ እዮም እቶም ሰለስተ ኣሕዋት? እዚኣ ናተይ እያ፣ እዚኣ ናተይ እያ፣ እዚኣ ናተይ እያ ክብሉ። ምኽንያቱ እታ ኣድራሻ እንታይ እያ ትብል? በታ ገዛ እያ መፅያ። ሰለስቲኦም ኣብታ ገዛ እዮም ዝቕመጡ። ከመይ ጌርና ንፈልዮም? ላኪን እታ ንሰዳ ዘለና እንድሕር ደኣ እንታይ ኢልናያ? እዚኣ ንእገለ እያ፣ ቀይሕ ዝኾነ፣ ነዊሕ ዝኾነ፣ ወድን ጓልን ፈላሊና እንድሕር ደኣ ኣቢልናዮም፣ እቶም ሰለስተ እንታይ ነላልዮም ኣለና። ስለዚ ናይ ሓባር መውፅኢ ዘለዎም፣ ብኻልእ ኣዘራርባ ሓደ ኣድራሻ፣ ሓደ መንበሪ ቦታ ዘለዎም ክትፈልዮም እንድሕር ደሊኻ፣ ናይ ግዲ እንታይ የድልየና? صفات الحروف የድልየና። ስለዚ እንታይ ክንብል ኢና? ኣሃ፣ እዚኣ ክትቅራእ ከላ መልሓስ ሰጥ ዝበለ እዩ። ኣብ ጣእ እንድሕር ርኢና ግን እንታይ ክትኸውን እያ? መልሓስ ንላዕሊ ሓፍ ክብል እዩ። ሓደ። ኣብ መንጎ ጎረሮን ኣብ መንጎ መልሓስን ዘሎ ቦታ ድማ ጽበት ኣለዎ ክንብል ኢና። ሳልሳይ ከ እቲ ድምፂ ንላዕሊ ክድይብ እዩ። ስለዚ እንታይ ጌርናያ? ኣብ መንጎ ዳልን ታእን ጣእን እንታይ ጌርናያ? ፈላሊናየን ማለት እዩ። ስለዚ እታ ሓንቲ ቀዳመይቲ ጥቕሚ ናይ صفات الحروف እንታይ? ናይ ሓባር መውፅኢ ቦታ ዘለዎም ፈሊና ክንፈልጦም ክንማምዮም ይሕግዘና። ስለዚ ናይ ሓባር መውፅኢ ቦታ ዘለዎም ፊደላት ክንፈልዮም ክንማምዮም ይሕግዘና። እዚኣ ሓንቲ ካብተን ናይ صفات الحروف ጥቕሚ ማለት እዩ። ካልኣይቲ ኸ تحسين النطق بالحروف المختلفة في المخارج። ካልኣይ ጥቕሚ ድማ ነተን ዝተፈላለየ መውፅኢ ቦታታት ዘለዎም ፊደላት ፅቡቕ ጌርና ከነድምፀን ይሕግዘና ማለት እዩ። ንምሳሌ ንሓንቲ ፊደል ኣሕፊስና ብተፍኺም ክንቀርኣ ከለና ወይ ድማ ኣርቂቕና ብተርቂቕ ክንቀርኣ ከለና ዝኣመሳሰል፣ ስለዚ ኣብ ኣቀራርኣ ናህና ጥቕሚ ኣለዎ ማለት እዩ። صفات الحروف ዝያዳ ናትና ኣቀራርኣ እንታይ ይገብሮ? የፀብቖ ማለት እዩ። ሳልሰይቲ ጥቕሚ ኸ معرفة الحروف القوية والحروف الضعيفة። እተን ሓያላትን እተን ድኹማትን ፊደል ኣላሊና ክንፈልየን። ንምሳሌ ንበሎ፣ ምሳሌ መካይን እንድሕር ሪኢኹም እንታይ ይብልኹም? ክንድዚ ኩንታል ክትሽከመልካ ትኽእል እያ። ምኽንያቱ ነታ ማኪና ክንደይ ኩንታል እያ ትሽከም እንድሕር ደኣ ዘይፈለጥካ፣ ስቕ ኢልካ እንድሕር ደኣ ጽዒንካ እንታይ ክትከውን እያ? ሮኽመሽ ክትብል እያ፣ ክትባላሽ እያ። ስለዚ እቶም ሓያላት ዝኾኑ ፊደላት ኢድቓም ክንገብሮም ይሕግዘና። ضعيفات ዝኾኑ ፊደላት ግን ኢድቓም ክንገብሮም ኣይንኽእልን ኢና፣ ምኽንያቱ ድኹማት እንድዮም፣ ከመይ ገይሮም ኣብ ርእሲኦም ክድርቡ? ስለዚ ኣብ መንጎ ሓያላትን ኣብ መንጎ ድኹማትን ዘሎ ፍልልይ ይሕብርና። ስለዚ እዚ ባህሪ ድማ ብለኩም ኣሎ። እተን ተደሪበን ብሸዳ፣ ብኢድቓምን ብቁናን ዝቕርኣን ኢድቓም ካምል ባህሪ ዘለወንን ካብተን ኢድቓም ናቂስ፣ ጎደሎ ኢድቓም ዝኾና ፊደላት ፈላሊና ክንፈልጠን ይሕግዘና ማለት እዩ። ስለዚ እታ ሳልሰይቲ እያ፣ ኣብ መንጎ ሓያላትን ኣብ መንጎ ድኹማትን ዘሎ ፍልልይ ንኽንፈልጥ ይሕግዘና ኢልና። ራብዓይቲ ኸ إعطاء الحرف حقه ومستحقه من الصفات። ሪኢኹማ ሕጂ ምስታ ናይ ተጅዊድ ትርጉም ዝሃብናያ ተጋጢማ። ነፍሲ ወከፍ ፊደል ግቡኡን ዝግብኦን ዝኾነ መግለጺ መሰሉ ክንህቦ ይሕግዘና። ስለዚ እዘን ኣርባዕተ ናይ ፊደላት ሲፋት ምፍላጥ ዝጠቕመና ማለት እየን። እዚኤን ከምዛ ኣልፋቲሓ ጌርኩም ክትሓፍዝዋ ኣለኩም። ኣርባዕተ ናይ ሓባር መውፅኢ ዘለዎም ከነላልዮም ክንፈልዮም ሓደ። እታ ካልኣይቲ ከ እንታይ ኢልናዮም? ተፈላለየ መውፅኢ ዘለዎም ድማ ኣብ ኣቀራርኣ ፅቡቅ ጌርና ክንቀርኦም። ሳልሰይቲ ኸ እቲኤን ድኹማትን እቲኤን ሓያላት ፊደል ክንፈላልየን ክንመምየን ይሕግዘና። ራብዓይቲ ድማ ነቲ ፊደል ግቡኡን ዝግብኦን ክንህቦ ይሕግዘና ማለት እዩ። እንጂ ናይ صفات الحروف። ስለዚ እንታይ ስጋብ ሕጂ እንታይ ወሲድና? ተጅዊድ ትርጉሙ እንታይ እዩ? ሓደ። لغة واصطلاحا እዚኣ ሓዝዋ። ካልኣይቲ ከ እንታይ ወሲድና? ብዛዕባ صفات الحروف። ሲፋት እንታይ ማለት እዩ ቃል ብቃሉ? ሲፋት ከ ብተግባራዊ ትርጉሙ ከ እንታይ ኢልናዮ? ዳሕራይ ከ ጥቕሚ ናይ صفات الحروف ኣርባዕተ እዚኣተን ወሲድና ማለት እዩ። بارك الله فيكم። ስለዚ ነዘን ሕጂ ገሊፀልኩም ዘለኹ ፅቡቅ ጌርኩም ድሕር ዳሒዝኩምን ኣብ ናይ ፅሑፍ ይኹን ኣብ ናይ ቃል ፀገም የብልኩምን ማለት እዩ። بارك الله فيكم። ስለዚ ፓርት ናምበር 2 ክንከይድ ኢና። ፓርት ናምበር 2። ስለዚ እንታይ ኢልና ብሓፈሽኡ ሲፋት ክበሃል ከሎ ኣብ ሓደ ቦታ እዩ፣ ሓደ ዓቢ ዝኾነ መትሓዚ እዩ። ነዞም ሲፋት ሕጂ ኣብ ክልተ ክንመቕሎም ኢና። እንታይ ክንብል ኢና? الصفات اللازمة ክንብላ፣ ቀዋሚ ዘይለቅቕ ጠባይ ኩሉ ግዜ ዘሎ። እቲ ካልኣይ ከ الصفات العارضة ማለት ግዝያዊ ዘጋጥም መግለጺ ማለት እዩ። ስለዚ እዚ ቀዋሚ ጠባይ ናይ ፊደል ድማ ኩሉ ግዜ ምስቲ ፊደል ቀዋሚ ኮይኑ ዝነብር፣ ጭራ ብዝኾነ ኩነታት ካብኡ ዘይፍለ፣ ዘይለቅቕ ዝኾነ ዓይነት ጠባይ ባህሪ እዩ። ንምሳሌ ንበል፣ እዚ ሰብ እዚ ቀይሕ እዩ ወይ ጸሊም ኢልና ክንገልጾ ከለና ብለኩም ኣሎ። እቲ ናይ ቆርበቱ ሕብሪ ሓደ ግዜ ዝኸውን ሓደ ግዜ ዝቕየር ዘይኮነ፣ በል ደኣ ቀዋሚ፣ እዚ ሕጂ ቀይሕ እዩ፣ እዚ ጸሊም እንተኢልና ሓደ መዓልቲ ቀይሕ ሓደ ኣይከውንን እዩ። ስለዚ ቀዋሚ ናቱ መግለጺ እዩ፣ ናቱ ባህሪ እዩ። ብኣንጻሩ ተርኢና ግን الصفات العارضة እንድሕር ርኢና ግን እንታይ እዩ? ቀዋሚ ዘይኮነ። ንምሳሌ ንበሎ፣ ሎማዓንቲ ማይ ይሃርም እንድሕር ኣሎ ወይ ቁሪ እንድሕር ኣሎ እንታይ ክትገብር ኢኻ? ጃኬት ክትገብር ኢኻ፣ ወይ ጽላል ሒዝካ ክትገብር ኢኻ። ጸሓይ እንድሕር ኣሎ ኸ ካምቻ ወይ ድማ ርቕቕ ዝበለ ጌርካ ክትከይድ ኢኻ። ሕጂ ይቀያየር ኣሎ ማለት እዩ። ስለዚ الصفات العارضة ዝቀያየር ማለት እዩ። الصفات اللازمة ኸ ቀዋሚ ዝኾነ ማለት እዩ። ንምሳሌ ኣብ ተጅዊድ ተመጺና الصفات اللازمة ከም በዓል ምሳሌ حروف الاستعلاء ኩሉ ግዜ ሓፊሶም ክቕርኡ ኣለዎም። الصفات العارضة ተርኢና ኸ ንምሳሌ ኢድቓም ትኸውን፣ ኢዝሃር ትኸውን፣ ወይ ትሓፍስ ወይ ትረቅቕ። እዚ እንታይ ማለት እዩ? الصفات العارضة ማለት ቀዋሚ ዘይኮነ። ስለዚ እታ ቀዳመይቲ الصفات اللازمة፣ እዚአን ቀወምቲ ዝኾና ባህርታት እንታይ እየን? ናተን ክፍልታት ከ እንታይ እዩ? ሕጂ ክንርኢ ኢና بإذن الله تعالى። الصفات፣ ተን ቀዋሚ ኣብ ክልተ ክንመቕለን ኢና። ተን ቀዳማይ ተን ኣንጻር ዘለዎን። ንምሳሌ እንታይ ንብል? እዚ ውዑይ እንድሕር ኢልና፣ እዚ ዝሑል እዩ። ላዕሊ እንተ ኢልና፣ ታሕቲ ክንብል ኢና። ቀልጢፉ ዝኸይድ፣ ቀስ ኢሉ ዝኸይድ። ሕጂ ይፈላለ ኣሎ። ሕጂ صفات لها ضد፣ ተጻራሪ ዘለዎን፣ ኣንጻር ዘለዎን። وصفات ድማ ተጻራሪ ዘይብለን። ሕጂ ኣብ ክልተ መቒልናየን ነቲአን ቀዋሚ ዝኾና ዘይለቃ ባህሪታት ከማን ኣብ ክልተ መቒልናየን። ሕጂ እንታይ ኢልናየን? الصفات لها ضد፣ ተጻራሪ ዘለዎን። ከም ዝበልናዮ፣ እዚ ውዑይ ተልና እዚ ዝሑል፣ ለይቲ ተልና ቀትሪ፣ ሕጂ ተጻራሪ ዘለዎን። ተን ሓደ ድማ ኸዓ الصفات لا ضد لها፣ ተጻራሪ ዘይብለን ማለት። ስለዚ ነተን صفات لازمة እውን ንገዛእ ርእሰን ኣብ ክልተ መቒልናየን ማለት እዩ። ስለዚ እዚአን الصفات المتضادة ዝበሃላ ሓሙሽተ እየን፣ ናተን ኣንጻር ድማ ሓሙሽተ ኣለዎን ማለት እዩ። ስለዚ ብሓፈሽኡ ክንደይ ክኾና እየን? 10 ክኾና እየን ማለት እዩ። ሕጂ ኣብዚኣ ሓዙለይ፣ ነቲ ሓደ ሓደ ግዜ صفات الحروف ክንመሃር ከለና ገሊኡ ሰብ እንታይ ይኾኖ ማለት እዩ፣ ቁሩብ ያኒ ኣይበርሃሉን። ስለዚ ዝያዳ ክነነጽራ ኢና። ኣብዚኣ ሕጂ እንታይ ከም መዐቀኒ ሓዙ ኢኹም። ንምሳሌ ንበሎ፣ እዚ ነዊሕ እዩ ተልና፣ እዚ ሓጺር እንድሕር ኢልና፣ ነዊሕን ሓጺርን እኹል ኣይኮነን። ናይ ግድን መለክዒ ክህልወና ኣለዎ፣ መዐቀኒ። ከመይ ጌርና ነዚ ነዊሕ ንብሎ፣ ከመይ ጌርና ነዚ ሓጺር ንብሎ? ዝቀራረቡ እንድሕር ኮይኖም ከመይ ጌርካ ትፈልጥ? ናይ ግድን መዐቀኒ። ሕጂ እንታይ ክንገብር ኢና? ሜትሮ መዐቀኒ ክነምጽእ ኢና። እንታይ ንብሎ? እዚ 1 ሜትሮን ፈረቓን እዩ። ላዚ ግን ፍርቂ ሜትሮ እዩ። ሕጂ እንታይ ጌርና? መዐቀኒ ጌርና መሚናዮም። እዚ ነዊሕ፣ እዚ ሓጺር ኢልና። ስለዚ ኩሉ ግዜ ኣብ ተጅዊድ፣ ብሕልፊ ኣብ صفات الحروف፣ እታ መዐቀኒ ሓዝዋ ኢኹም። እታ መስፈሪ ሓዝዋ ኢኹም። ነዊሕ ክንደይ፣ ብምንታይ ጌርና ንዕቅኖ? ስለዚ እዚኣ ዓባይ ነገር እያ ተራ ትጻወት። ስለዚ ሓዝዋ ኢኹም እዚኣ እንሻኣላህ። ተማም። ስለዚ ከም ንብሎ ዘለና ነዚኤን መዲብናየን ዘለና ምእንታን ብጽቡቕ ክርድኣና መዐቀኒ ክንገብር ኢና ማለት እዩ። ሕጂ ሓንቲ ነገር ኣብ ፊደል ከነንብብ ከለና ኩሉ ግዜ ክልተ ዓበይቲ ነገራት ክተስተባህልዎን ዝደልየኩም ነገራት ኣላ። እንታይ ብለኩም ኣሎ? ሓደ ፊደል ክድመጽ ከሎ ከነስተባህለሎም ዘለና ኣድለይቲ ነጥብታት። እታ ቀዳመይቲ እንታይ እያ? ርእዩ፣ ኩነታት ናይ ኣውታር ድምፂ ክንምልከት ይግብኣና። ርእዩ፣ ኣውታር እንታይ ማለት እዩ? እዚ ኣውታር ዝበሃል ዘሎ ኣብዚ እዚ ሻምብቆ፣ እቲ ኣውታር ናይ ክስታይና ማለት እዩ። እዚ ኣውታር ይበሃል። ኣብ ምንታይ ኣሎ? ኣብዚ ናህና ጎረሮ ብታሕቲ ዘሎ ማለት እዩ። ስለዚ ኩሉ ግዜ ነዛ ኣውታር እዚኣ ንምልከታ። እንታይ ክንብል ኢና? ንሓንቲ ፊደል ከነድምጻ ከለና ንብል፣ እዘን ኣውታር ድምጺ ተፈላልየን ተኸፊተን ብዙሕ ኣየር ትንፋስ የሕልፋ ዶ ኣየሕልፋን? ክንዛረብ ከለና ኣውታር ናትና ተፈላለየ ዓይነት ኩነታት ኣለዎ። ረእይዎ። ክንዛረብ ከለና እንታይ ይኸውን ኣሎ? ይኽፈት ይዕጾ ኣሎ። ከነተንፍስ ከለና ረእይዎ ከመይ ይኽፈት ኣሎ። ኣዕሚቕና ከነተንፍስ ከለና ድማ ከመይ ገይሩ ዝያዳ ይኽፈት ኣሎ። ብኸምዚ ምኽንያት እዮም ድማ እንታይ ይብሉኻ ሓደ ሓደ ግዜ ኣዕሚቕካ ኣተንፍስ ንሓደ ደቂቕ ድኹን ዳሕራይ ኣውጽኣዮ ይብሉኻ። እዚ ሕጂ ይሕግዘካ ነቲ ናትካ ናይ ልቢ ትርታ ድዩ ነቲ ካልእ ነቲ ናይ ደም ክስታይካ ይሕግዘካ። ሕጂ ተመልከቱ እዘን ኣውታር እዚኣተን ከነንብብ ከለና ከመይ ትኸውን? ትኽፈት ዶ ትዕጾ? እቲ ትንፋስ ከ ይወጽእ ዶ ኣይወጽን? እዚኣ ሕጂ ሓንቲ ክተስተባህልዋ ዘለኩም ማለት እዩ። ኩነታት ናይ ኣውታርና ከመይ ይኸውን? ስለዚ ከምዚ ንብለን ዘለና እንተ ደኣ እዘን ኣውታር ተኸፊተን ትንፋስ ብዙሕ ክወጽእ እዩ። እንድሕር ተዓጽዩ ኸ እንታይ ክኸውን እዩ? እቲ ትንፋስ እንታይ ኣይኮን ኣይወጽን እዩ ማለት። ስለዚ እታ ቀዳመይቲ መዐቀኒ እንታይ ክንብል ኢና? ትንፋስ ይወጽእ ዶ ኣይወጽን? ምሳሌ እንተ ርኢና ሺን፣ ሺን እንድሕር ደኣ ርኢኹም ነዛ ሺን ከነድምጻ እንድሕር ኮይና መብዛሕትኡ ግዜ ነቲ ፊደል ስኩና ንገብሮ፣ ነታ ሺን ስኩና ንገብራ። ዳሕራይ ብቕድሚኣ ሃምዛ ነእትወላ። ኣሽ እንከለና ብዙሕ ትንፋስ ይወጽእ ኣሎ ዶ ኣይወጽን? ዳሕራይ እንታይ ክንብል ኢና? ብዙሕ ትንፋስ ንምንታይ ይወጽእ ኣሎ ተባሂሉ? ምኽንያቱ እተን ኣውታር ይኽፈታ ስለ ዘለዋ። ላ ኣይወጽን እዩ። ንምንታይ? ምኽንያቱ እታ ኣውታር ተዓጽያ ኣላ። ስለዚ ሓንቲ ካብተን መዐቀኒ ክተስተባህልዋ ዘለኩም እንታይ እዩ? ብዙሕ ትንፋስ ይወፅእ ዶ ኣይወፅእን ትብል እዚኣ ዓባይ ትሕግዘና ኣብ ተጅዊድ ማለት እዩ። ባረከላሁ ፊኩም። ስለዚ ከም ዝበልና ይረእይዎ ኣሽ እንክልና ሺን እንታይ ትኾን ኣላ? ኣውታርና ትኸፊት ኣላ። እዚ ረእይዎ ሕጂ ብሓቂ ስእሊ ዝተወሰደ ካብ ሰብ እዩ፣ ብካሜራ ገይሮም። ኣሽ ክልካ እተን ኣውታር ከመይ ይኽፈት ኣሎ ጋህ ኢለን። ስለዚ ብዙሕ ትንፋስ ድማ ይወፅእ ኣሎ። ብኣንጻሩ ተርኢና ኣል ክንከልና ኣል እንታይ ክኾን ኣሎ? ተዓፅያ ኣላ። ስለዚ እንታይ ክንብል ኢና? እቲአን ኣውታር ናህና ይኽፈታ ዘለዋ ወላሲ ይዕፀዋ ኣለዋ? እንተ ደኣ ተኸፊተን ብዙሕ ትንፋስ ክወፅእ እዩ። ከም ዝበልናዮ ናይ ሺን ዝረኣኹሞ እዚኣ ዓባይ ምሳሌ ማለት እዩ። ተኻልኣይቲ ኸ? ተኻልኣይቲ ክነስተባህለላ ዘለና ድማ እቲ ፊደል ዝወፃሉ ቦታ መኻርጅ ኣልሑሩፍ ሙሉእ ብሙሉእ ተጋጢሙ ተዓፅዩ ነቲ ዝወፅእ ድምፂ ይኽልክሎ ዶ ኣይክልክሎን? ምሳሌ ሕጂ ክበኩም እየ ረእዩ። ኣሽ ከለና እቲ መልሓስና ኣዝዩ ይጠበቕ ስለ ዘየለ ከፋት እዩ። ስለዚ እቲ ድምፂ ከም ድሌት ክወፅእ ይረእይዎ። በዚ ኣረው ገይሮምልኩም ዘለዉ እቲ ድምፂ ከም ድሌት ይወፅእ ኣሎ። ኣብ ሺን እቲ ድምፂ ይወፅእ ኣሎ። ብኣንጻሩ ተርኢና ግን ጂም ረእይዋ ኣጀ ክንብል ከለና መልሓስና ምስቲ ላዕለዋይ ትንሓግና ተላጊቡ እቲ ድምፂ ዝወፅእ ዝነበረ ረእይዎ። ሕጂ ብስእሊ ገይሮም ብኣሮ ገይሮም ከምዚ ኢሉ ይመፅእ ነርታ ኮይኑ ተዓጊቱ ብዚ ክወፅእ ኣይከኣለን። ኣብ ሺን ግን ከም ድሌቱ ይወፅእ ኣሎ ማለት እዩ። ስለዚ እንታይ ክንብል ኢና? እቲ ፊደል ከነድምፆ ከለና እቲ ድምፂ ይወፅእ ዶ ኣይወፅእን? ስለዚ ይወፅእ እንድሕር ኮይኑ ከምዚ ፊደል ክንብሎም ኢና፣ ዘይወፅእ እንድሕር ኮይኖም ድማ ከዓ ከምዚ ዓይነት ፊደል ኢና ኣብ ክልተ ክንመድድቦም ኢና ማለት እዩ። መን እዩ ዝዓፅዎ ዘሎ ነቲ ድምፂ ተኢሉ እቲ ፊደል ዝወፃሉ ቦታ ማለት። ስለዚ ረእይዋ እንታይ እያ ትብል ዘላ? መኻርጅ፣ መኻርጅ። እቲ መኻርጅ ኣልሑሩፍ ተዓፅዩ ነቲ ፊደል ንኻይወፅእ፣ ነቲ ድምፂ ናይቲ ፊደል ንኻይወፅእ ይዓግቶ ዶ? እወ። ስለዚ እዘን ክልተ ነገር ዓበይቲ ነገር ሓዙለ ኢኹም። ቀዳመይቲ እንታይ ኢልና? ብዙሕ ትንፋስ ይወፅእ ዶ ኣይወፅእን? ብዙሕ ትንፋስ ይወፅእ ንምንታይ? ተን ኣውታር ተኸፊተን ኣለዋ። ብዙሕ ትንፋስ ተን ኣውታር ተዓፅየን ኣለዋ። ተማም። ካልኣይቲ መዐቀኒ ኸ ድምፂ፣ እቲ ድምፂ ይወፅእ ዶ? እወ ወፅእ። ላ እቲ ድምፂ ተዓፅዩ። ንምንታይ ተዓፅዩ? እቲ ፊደል ዝወፃሉ ቦታ ተላጊቡ ተጣቢቑ ነቲ ፊደል ምውፃእ ይኽልክሉ። ስለዚ እዚአን ክልተ ነገር ዓበይቲ ነገር ሓዙለ ኢኹም፣ ኣዝየን ክሕግዛኹም። ሕጂ ናይ ጂም ረእይዎ፣ እቲ ድምፂ ይወፅእ ነይሩ እንታይ ኮይኑ ኣብዚ ተዓጊቱ ማለት እዩ። ስለዚ ነዛ ሕጂ ክልተ ነገር ዝሓበርኩኹም ጌርና ነተን ፊደላት እንታይ ክንገብር? ንኩለን ክንመንመምየን ኢና። እታ ቀዳመይቲ እንታይ ክንብል ኢና? ሓደ ፊደል ክድመፅ ከሎ ብዙሕ ትንፋስ ይወፅእ ዶ ኣይወፅእን? ናይ ዓረብኛ ፊደላት ክድመፃ ከለዋ ዘስዕቦ ናይ ትንፋስ ምሕላፍን ወይ ምዕጋትን ኣብ ግምት ኣእቲና ምስ እንምልከት ይብልኹም ኣሎ። ኣብ ክልተ ክንመቕለን ኢና። ሃምስ ክንብለን ኢና እተን ትንፋስ ዘውፅኣ፣ ጃህር ክንብለና እተን ዝዓግታ። ሕጂ ብስእሊ ገይረ ከርእየኩም እየ። እዚኣ ብጣዕሚ ዓባይ ሓጋዚት እያ። እንታይ ክትብሉ ኢኹም? ሓደ ፊደል ክድመፅ ከሎ እዚ እቲ ትንፋስ ኣየር ንደገ ብብዝሒ ይወፅእ ዶ? ብብዝሒ እያ ትብል። ትንፋስ ይወፅእ ዶ ኣይወፅእን ዘይኮን በላ፣ ብብዝሒ ይወፅእ ዶ? ሕጂ ከመይ ጌርና ክንፈልዮ ንኽእል? ኢድና ኣብ ቅድሚት ንገብር፣ ነታ ፊደል ሱክና ንገብራ። ኣሽ ኢልና ኢድና ሒዝና ብዙሕ ትርእይዎ፣ ኣሽ ክብልኹም ብዙሕ ትንፋስ። ስለዚ ብዙሕ ትንፋስ እታ ፊደል ሃምስ ክንብላ ኢና። ናይ ሕሹኽታ ማለት እዩ። ሃምስ ናይ ሕሹኽታ። ላ ብዙሕ ድምፂ ኣይወፅእን። ስለዚ ጃህር ኮይና ርእይዋ፣ ጃህር። ንምንታይ ብዙሕ ድምፂ ዘይወፅእ እንድሕር ትንፋስ ዘይወፅእ ተኢልና? ምኽንያቱ እቲ ኣውታር እንታይ ኮይና ኣላ? ረኣዩ፣ ተዓፅያ ኣላ። ብኣንፃሩ ኣብ ሺን ተሪኢኹማ እታ ኣውታር ተኸፊታ ኣላ ማለት እዩ። ስለዚ እንታይ ጌርና? ፊደላት ናይ ዓረብኛ ክድመፁ ከሎ ብሕልፊ ሱክና ጌርካ ብዙሕ ነፈስ ይወፅኡ ዶ? እወ፣ ሃምስ እዮም። ብዙሕ ነፈስ ኣይወፅን መን እዮም? ጃህሪ እዮም። ስለዚ እታ መዐቀኒት እንታይ እያ ናትኩም? ትንፋስ እያ ማለት እዩ። እዚኣ ሓዙለ ኢኹም። እቲ ነፈስ ዝወፅእ መዐቀኒ ኣብ ክልተ መቒልናዮም። ብዙሕ ትንፋስ የስ ሃምስ እዮም፣ ሕሹኽታ። ላ ኣይወፅእ እንተኢልና ድማ ጃህሪ እዮም ክንብሎም። ስለዚ ኣብ ክልተ መቒልናዮም እቶም ፊደላት ማለት እዩ። ተማም። ስለዚ ሃምስ እንታይ ማለት እዩ ቃል ብቓሉ? ሃምስ ማለት الخفاء وهمسا ይበሃል፣ أي صوتا خفيا፣ ትሑት ዝኾነ ድምፂ ማለት እዩ። ረእይዋ እንዶ ድሕር ሪኢኹም ሕጂ መብዛሕትኡ ግዜ ንሃምስ ዝኾና ስኩና ኮና ከለዋ እቲ ነፈስ እንታይ ዝኸውን ብዙሕ ኣይስምዓን እየን። እቲ ናተን ድምፂ ትሓት እዩ። ኣሽ ከለኻ ብዙሕ ኣይኮነን ማለት። ስለዚ ሃምስ ማለት ሕሹኽታ ማለት እዩ። ቃል ብቓል ናቱ ክንሪኦ ከለና ማለት እዩ። ሓታ ኣብ ቁርኣን ከማን وخشعت الأصوات للرحمن فلا تسمع إلا همسا። መዓልቲ ቅያማ እቲ ሰብ ድምፂ ዓው ኢሉ ኣይዛረብ፣ እንታይ ደኣ ብሕሹኽታ እዩ ዝዛረብ። ምክንያቱ ክብረት ናይ ረቢ ስብሓን ወተዓላ። ስለዚ ሃምስ ማለት ትሑት ድምፂ ማለት እዩ። ኣዝዩ ትሑት ዝኾነ ድምፂ ማለት ቃል ብቓሉ ማለት እዩ። እዚ ቃል ብቓሉ ክንሪኦ ከለና ማለት እዩ። ስለዚ حروف الهمس እንድሕር ርኢና በዓል መን እየን ከም ዝበልናየን ክነድምፀን ከለና ብዙሕ ነፈስ ከውፅኣ እየን ከም ዝበልናዮ ማለት እዩ። በዓል መን እየን ድሕር ተባሂሉ ሳተን ምናላህና فحثه شخص سكت። ነዚኣ እንድሕር ደኣ ሓፊዝኩማ ወይ ድማ سكت فحثه شخص እንተ ደኣ ኢልና ነተን 10 ፊደላት ሒዝናየን ኣለና ማለት እዩ። ስለዚ በዓል ፋእ፣ በዓል ሃእ፣ ታእ እዚኣተን ኩለን እንድሕር ርኢኹመን እንታይ ይኾና? ብዙሕ ነፈስ። ሕጂ ኢድኩም ኣብ ቅድሚት ጌርኩም ስኩና ግበሮን። ኣፍ፣ ኣሕ፣ ኣፍ፣ ብዙሕ ትንፋስ የውፅኣ። ስለዚ እንታይ ይበሃላ? ናይ صفات الهمس ኣለዎን ማለት ናይ صفات الهمس ኣለዎን እዚአን ዝበልናዮም። ስለዚ سكت فحثه شخص ትብሉ ተብሉ ማለት። ስለዚ ኢድኩም ብቕድሚት ጌርኩም ንዐን ስኩና ግበሮ ነተን ፊደል። ኣሽ፣ ኣፍ ዘለዋ ኩሉ እንታይ ክኾና እዩ? ብዙሕ ነፈስ ከውፅኣ እየን ማለት እዩ። ተማም። ስለዚ እዚኣታ ናይ ክስታይ ዝበልና እዚ ኩሉ መግለፂ ዝያዳ እዩ ዝገልፆ ዘሎ ማለት እዩ፣ ናይ ሃምስ ማለት እዩ። ኦኬ፣ ካብዚ ቀፂልና እንታይ ክንብል ኢና? الجهر ክንብል ኢና። ጃህር ከ እንታይ ማለት እዩ? ቲንክ ክመፃልና ይመስለኒ። ጃህር ከ እንታይ ማለት? ዓውታ ማለት እዩ። ቃል ብቓሉ ዓውታ ማለት እዩ። الجهر ንክና ዓው፣ ولا تجهر بصلاتك ولا تخافت بها وابتغ بين ذلك سبيلا። ሓታ ረቢ ስብሓን ወተዓላ ከማን ኣብ ቁርኣን እንታይ ኢሉ? ነቲ ቁርኣን ድምፅኻ ዓው ኣቢልካ ኣይትቕራእ። እዚ ዓው ኣቢልካ تجهر፣ ከምኡ እውን ካብ መጠን ንላዕሊ ኣይተትሕት። በል ደኣ ኣብ መንጎ ክልቲኡ ዘሎ መንገዲ ድለ ሓዝ ይብል ረቡና ስብሓን ወተዓላ። ስለዚ ጃህር ማለት ዓው ኢልካ ተብሎ ወይ ድማ ዓውታ ማለት እዩ። ቃል ብቓል ናቱ እንድሕር ርኢናዮ ማለት እዩ። ስለዚ ናይ ጃህሪ ኸ መን እዮም እንድሕር ተባሂሉ ተረፉ 18 ፊደላት እንታይ ክኾኑ እዮም? ዓውታ ክኾኑ እዮም። ስለዚ እንታይ ኢልና? الجهر الوضوح في السمع نتيجة تضامن الوترين الصوتيين واهتزازهما وانحباس كثير لهواء النفس። الجهر ማለት እቲ ፊደል ክድመፅ ከሎ ብግልፂ ክስማዕ ምኽኣሉ። እዚ ዝኾነሉ ምኽንያት ድማ ብለኩም ኣሎ፣ ረእዩ። እቲ ክልተ ኣውታር ድምፂ ተላጊቡ ብምንግብጋቡን ምንቅጥቃጡን፣ እዚ ድማ ነቲ ዝበዝሕ ትንፋስ ኣየር ምዕጋቱ ድማ እዚ ዓይነት ናይ ዓውታ ክስታይ ኣቢሉ ማለት። ስለዚ ናይ ትንፋስ ኣየር ምዕጋቱ እቲ ፊደል ዝያዳ ግልፂ ኮይኑ ንክስማዕ የኽእሎ። ንክትሰምዖ ግልፂ ዝኾነ ምግጣም፣ ምንቅጥቃጥ፣ ምዕጋት ንትንፋስ ኣየር ድማ ኣስዒቡ። ምሳሌ ተርኢና፣ حرف جيم ተርኢና፣ ኣጅ ከለና ማለት እዩ። ኣጅ ከለና እንታይ ይኸውን ኣሎ? حروف الجهر ይኸውን ኣሎ ማለት እዩ። ተማም። ስለዚ እንታይ ኢልና፣ ነዚኦም ፊደላት እዚኣቶም ክነብሩ ክንመምዮም ከለና፣ I think እዚ ኩሉ እዚ ጀስት ዝያዳ መበሊ። ስለዚ ናይ ሃምስን ናይ ጃህርን መግለፂ ምፍላጥና እንታይ ጥቕሚ ይህበና? እዚኣ እታ ዝዓበየት መልእኽቲ። እዚ ሃምሲ እዩ፣ እዚ ጃህሪ እንተኢልና፣ إيش الفائدة? እንታይ እዩ እቲ ጥቕሙ ንዝብል ሕቶ እንድሕር ደኣ ርኢና እምበኣር፣ ትዝክሩ እንድሕር ኮንኩም እንታይ ኢልና ነርና ኣብቲ መጀመርያ? صفات الحروف ምፍላጥ ኣብ መንጎ ፊደላት ዘሎ ፍልልይ ይሕግዘና ኢልና ኣይኮነን? ስለዚ እንታይ ክንብል ኢና? ኣብ መንጎ እዚ ኩሉ እዚ፣ I think ዝያዳ፣ ኦኬ፣ ሕጂ ረእዩ። ነተን ፊደላት ንኩላተን ካብ ኣሊፍ ስጋብ ያእ ዘለዎ ኣብ ክልተ ክመቕለና ኢልና። ምሽ? ገሊአን ጃህሪ ክንብል ኢና፣ ገሊአን ድማ ሃምስ፣ سكت فحثه شخص። ሕጂ ረእይዋ እዚኣ። እንታይ ኢልና ነርና? تمييز الحروف المشتركة في المخرج ኢልና ኣብታ ቀዳመይቲ። ናይ ሓባር መውፅኢ ዘለዎም ፊደላት ፈላሊና ክንፈልጠን ይሕግዘና። ስለዚ ነዚኣ ኣብ ተግባር ከነውዕላ ኢና። እንታይ ክንብል ኢና? ረእዩ። ሓእን ዓይን ካብ ሓደ ቦታ ወፃ። ካበይ ወፃ? وسط الحلق ወፃ። ነተን ኣድራሻ ካበይን? وسط الحلق ወፃ። ከመይ ጌርና ግን ንፈልየን እንድሕር ተባሂልና፣ ሓእ እንታይ ክንብልና? حروف الهمس ክንብላ ኢና፣ ብዙሕ ትንፋስ ክተውፅእ እያ። ዓይን ግን እንታይ ክትከውን እያ? حروف جهرية ክትከውን እያ። ኻእ ወቀይን ካብ أقصى الحلق ትወፅእ። أقصى ዘይኮነ፣ أقرب ዘሎ፣ ናብቲ ቀረባ ዘሎ ትወፅእ። الخاء والغين። ከመይ ጌርና ንፈልጥ? ኻእ حروف الهمس እያ፣ ወቀይን ድማ ከዓ حروف الجهر እያ። ኣብ መንጎ ሲንን ኣብ መንጎ ዛይን ዘሎ ፍልልይ፣ ሲን ማህሙሳ ኮይና፣ ኣብ መንጎ ታእን ኣብ መንጎ ዳልን፣ ኣብ መንጎ ታእን ኣብ መንጎ ዛልን ዘሎ ፍልልይ፣ ታእ حروف الهمس እያ፣ ወዛል ድማ ከዓ حروف جهرية እያ። ስለዚ ተመልኪትኩም ኣብ መንጎ ፊደላት ናይ ሓባር መውፅኢ ዘለወን ኣብ ክልተ መቒልናየን። ከምቲ ዝበልናዮ ኣብ ሓደ ገዛ ዝቕመጡ ስድራ ቤት፣ እዚ ወዲ እዩ፣ እዚ ጓል እዩ፣ እዚ ነዊሕ እዩ፣ እዚ ሓፂር ኢልና ክንፈልዮም ንኽእል። ልክዕ ንዓታ ነቶም ሕሩፍ ድማ እንታይ ጌርና? ኣብ ክልተ መቒልናዮም። ክድመፁ ከሎ ብዙሕ ትንፋስ የውፅኡ፣ ሃምስያ። ላ ብዙሕ ኣየውፅኡን እዮም፣ ጃህርያ ኢልናዮም። ስለዚ ኣብ ክልተ ክንመቕሎም ክኢልና ማለት። ስለዚ እታ እንረኽባ ጥቕሚ እንታይ እያ? حروف الهمس ኩሉ ግዜ ክንቀርኦም ከለና ብዙሕ ትንፋስ ከነውፅእ ኣለና። ብኣንፃሩ ጃህሪ ግን ብዙሕ ነፈስ ኣየድልዮምን እዩ። ስለዚ ጎኒ ንጎኒ ጌርና ክንሪኦም ከለና እዚኣ ሰንጠረዥ ገይረልኩም ኣለኹ፣ ብዝቐለለ መንገዲ ንኽትዝክርዋ። الهمس እንታይ ኢልናዮ? ሕሹኽታ ኢልናዮ ቃል ብቓሉ። الهمس ማለት ፊደል ክድመፅ ከሎ እቲ ድምፂ ትሒቱ ምሕብኡ እዩ። ብሕልፊ ኣብ ርሑቕ ዘሎ ቦታ ሰብ ክሰምዓካ ኣይክእልን። በዓል መን እዮም እቶም ፊደላት? 10። እዚኦም ክትሓፍትዎም። سكت فحثه شخص። سكت فحثه። እዚአን 10 እዚኣተን። ስለዚ ናይ ፊደላት ናይ ሃምስ ኩሉ ግዜ እተን ፊደላት እንታይ ክንገብረን ኣለና? ነፈስ ከነውፅኣለን ኣለና። ነፈስ ከነውፅኣ። ብኣንፃሩ ጃህርያ ድማ ዓውታ ወይ ድማ ግልፂ ምዃን ማለት እዩ። الجهر ማለት ድማ እቲ ፊደል ክድመፅ ከሎ ብግልፂ ክስማዕ ምኽኣሉ እዩ። ፊደላቱ ድማ እቶም ተረፉ ፊደላት 18 እንታይ ይኾኑ ኣለዉ? ናይ الجهرية ይኾኑ ኣለዉ ማለት እዩ። ስለዚ በዚ መንገዲ ነቶም ካብ ኣሊፍ ስጋብ ያእ ዘለዉ ኣብ ክልተ ክንመቕሎም ኢና። حروف الهمسية وحروف الجهرية ኢልናዮም ማለት እዩ። ስለዚ ኣብ መንጎ ሃምስ ኣብ መንጎ ጃህርን እታ መዐቀኒት እንታይ እያ እንተ ደኣ ተባሂላ፣ ኣብዚኣ ሓዙለይ። መዐቀኒትኩም እንታይ እያ? እታ ርብዒት ናትኩም እንታይ እያ? ወይ ድማ ከዓ እታ ሚዛንኩም እንታይ እያ እንድሕር ተባሂሉ፣ ትንፋስ እዩ። ብዙሕ ትንፋስ ይወፅእ ዶ? ወይ ሃምስ። ብዙሕ ትንፋስ ኣይወፅን፣ ጃህር። በዓል መን እዮም እቶም ናይ ሃምስ? سكت فحثه شخص ወይ ድማ فحثه شخص፣ ብዝተፈለየ መቸም ክትሕዝዋ ትኽእሉ ማለት እዩ። ተወሳኺ ድሕሪኣ ሕቶ ትመፅእ እንታይ እያ? ንምንታይ ብዙሕ ትንፋስ ዝወፅእ? ምኽንያቱ እቶም ኣውታር ተኸፊቶም ኣለዉ። ንምንታይ እዮም ብዙሕ ትንፋስ ዝወፅእ? ዘይወፅእ ድማ እታ ኣውታር ተዓፅያ ኣላ ማለት እዩ። ስለዚ እስኪ ስጋብ እዚኣ ዘይበረሃትና እንድሕር ኣላ ነብል፣ ዳሕራይ ክንቅፅል ኢና። ስለዚ እታ ቀዳመይቲ መስፈሪት እንታይ ኣላ? መዐቀኒ ብዙሕ ትንፋስ ይወፅእ ዶ? ወይ ሃምስ። ላይወፅእን እዩ ከዓ ጃህርያ ማለት። ስለዚ ኩሉ ግዜ እቶም ፊደላት سكت فحثه شخص ክንቀርኦም ከለና እንታይ ክንገብር ኢና? ክንቀርእ ከለና ኣብ መጨረሽታ ናይ ግድን ነፈስ ከነውፅኣሎም ኣለና። ንምሳሌ ንበሎ፣ إذا السماء انشقت ተልና እታ ኣላትና፣ እታ ካብኣቶም እያ። ስለዚ شقت ተደኣ ደይልና፣ እታ ታእ እንድሕር ደየስሚዕናያ እንታይ ክትከውን እያ? ኣብ ርሑቕ ዘሎ ቦታ ሰብ ታእ የላ ኣላ ድያ ኣየላ ኣይሰምዕን። ألم نشرح لك صدرك፣ ካፍ ኣላትና፣ ካፍ ካብኣቶም እዮም። ስለዚ صدرك ጥራሕ ኢለ እንድሕር ቀሪአያ፣ ካፍ ኣላ ድያ የላን ንምስማዓ ኣሸጋሪ ትኾን። ላኪን صدرك ተደኣ ኢለ ክብል ከለኹ ወይ ድማ ክብል ከለኹ እቲ ሰብ ኣሃ ሃምስ ዝኾነት ፊደል ኣላ ክብለኒ ይኽእል ማለት እዩ። بارك الله فيكم። እስኪ ኣብዚኣ ስጋብ እዚኣ ደይበረሀ እንድሕር ኣሎ እስኪ ሓፍ ኣብልኩም ኢድኩም ክትሓቱ ትኽእሉ። ስለዚ እንታይ ኢልና? እታ ቀዳመይቲ ዝበልና صفات الحروف ኣብ ክልተ መቒልናዮም። ቀዋሚ ኢልናዮም፣ እቶም ሓደ ኸ እንታይ ኢልናዮም? ግዝያዊ ኢልናዮም። እቶም ቀዋሚ ክልተ መቒልናዮም፣ እንታይ ኢልናዮም? ተጻራሪ ዘለዎም፣ ተጻራሪ ዘይብሎም ኢልና። ስለዚ ተጻራሪ ዘለዎም ሓሙሽተ ኣለዉና። እታ ቀዳመይቲ እንታይ ኢልናያ? الهمس وضده الجهر ኢልናያ። ስለዚ ኣብ መንጎ ሃምስን ኣብ መንጎ ጃህርን እታ መዐቀኒት እንታይ? ትንፋስ እያ። ብዙሕ ትንፋስ ይወፅእ ሃምስ። በዓል መን? سكت فحثه شخص። ላይወፅን ኣልጃህር፣ እቶም ተረፉ 18። ስለዚ ናይ ሃምስ ፊደላት ከተድምፁ ከለኹም ነፈስ ከተውፅኡ ኣለኩም። ኣፍዋጃ ትብል ክንቀርእ እንድሕር ኮይና ኣፍዋጃ ረእይዋ፣ ፋእ ኣላ። ስለዚ ኣፍዋጃ ጥራሕ እንድሕር ኢለ ኣፍዋጃ፣ እዛ ፋእ እዚኣ ባእ ድያ ፋእ ድያ ወላ እንታይ? ላኪን ኣፍዋጃ ናይ ግድን ነፈስ ከውፅኣሉ ኣለኒ። ስለዚ ሲፋት ልሑሩፍ ምፍላጥ ሓታ ኣብቲ ናትና ኣቀራርኣ እንታይ ገይርዎ? ኣጸቢቕዎ ማለት እዩ። ባረከላሁ ፊኩም። ጽቡቕ፣ ስጋብ ሕጂ ሓፍ ደበለ ኢድ የለን። ስለዚ ደሓን በሪሃትኩም ኣላ። ስለዚ ቅድሚ ናብታ ካልኣይቲ ምሕላፈይ እንታይ ኢልና? መዐቀኒ እታ ቀዳመይቲ ተጠቀምናላ እንታይ እያ? ረይዋ፣ ብዙሕ ትንፋስ ይወፅእ ዶ ኣይወፅእን? ብዙሕ ትንፋስ ይወፅእ ሃምስ፣ ሕሹኽታ ፊደል። በዓል መን? سكت فحثه شخص። ላይወፅእን እዩ ጃህር። ምስኣ ተተሓሒዛ ትኸይድ ድማ ንምንታይ ብዙሕ ትንፋስ ይወፅእ? እቶም ኣውታር ተኸፊቶም ስለ ዘለዉ። ንምንታይ ብዙሕ ዘይወፅእ? እቶም ኣውታር ተዓጊቶም ኣለዉ ማለት። እዚኣ ሓዙለ ኢኹም። ባረከላሁ ፊኩም። ስለዚ ናብታ ካልኣይቲ ክንሓልፍ ኢና። ኣብታ ካልኣይቲ ንሓልፍ ከለና መዐቀኒት ናትና እንታይ እያ? መዐቀኒት ናትና ድምፂ እያ፣ ትንፋስ ኣይኮነትን። እታ መዐቀኒት ድምፂ እያ። እታ ፊደል ክድመፅ ከላ ብዙሕ ድምፂ ይወፅእ ዶ? እወ እንተ ደኣ ኢልና ምስ በዓል ኣሽደቱ ክትከውን እያ። ላ ብዙሕ ድምፂ ይወፅእ እንተ ደኣ ኢልና ኣንፃር ናቱ ረኻዋ ክትከውን እያ። ላ ፍርቁ ይሓልፍ ፍርቁ ድማ ይዕፆ እንተ ደኣ ኢልና ኣተወስጡ ኣብ መንጎ ክትከውን እያ። ስለዚ እታ መዐቀኒት ግን እንታይ እንተና? ድምፂ ማለት እዩ። ድምፂ፣ እቲ ድምፂ ኸ ኣብ ምንታይ ዝዕገት እንተልና ኣብቲ ፊደል ዝድመፀሉ ቦታ። ንምሳሌ ጂም እንተልና ኣጅ፣ وسط اللسان مع أعلى الحنك ዘሎ፣ ምስቲ ላዕለዋይ ትንሓግና ዘሎ ክለግብ ከሎ እንታይ ይኸውን ኣሎ? የኽልክሎ ኣሎ ማለት እዩ። ተማም። ስለዚ ኣብዛ ካልኣይቲ ክንከይድ ከለና እንታይ ክንብል ኢና? الشدة وضدها الرخاوة። ናይ ሽዳ ናይ ትረት ናቱ ኣንጻር ረኻዋ እዩ። ኣብ መንጎኦም ድማ ተወስጥ ኣሎ ማለት እዩ። ስለዚኣ ጽቡቅ ጌርኩም ሓዝዋ እንሻኣላህ። ተማም። ስለዚ እንታይ ኢልና ርእዩ? الحروف العربية من حيث مرور الصوت في المخرج። በቲ ናቱ መውፅኢ ቦታ ክሓልፍ ከሎ እቲ ድምፂ ይወፅእ ዶ? እወ። ላይ ተኸልኪሉ ክንብል ከለና በዚኣ መሰረት እዚኣ ነቶም ፊደላት እንታይ ክንዕቅኖም ኢና ማለት። ስለዚ እንታይ ክንብል ኢና? ርእይዎን ጂም እንተሪኢኹማ ሕጂ ሓርፊ ጂም ርእይዋ። እቲ ድምፂ ይወፅእ ነይሩ፣ እንታይ ኮይኑ? ተዓጊቱ። ብዚ ምክንያቱ ማእከል መልሓስን ምስቲ ላዕለዋይ ትንሓግን ተላጊቡ። ከም ምንታይ ሕሰቦ? ከምዚ ማዕፆ ተዓፅዎ ማለት እዩ። ሓደ ሰብ ክወፅእ ሓሲቡ ማዕፆ ተዓፅዎ፣ ተዓጊቱ። ብኣንጻሩ ተሪኢኹም ሺን ድምፂ ይመፅእ ነይሩ፣ ንደገ ክወፅእ ወላ ሓንቲ ፀገም የብሉን፣ ከም ድሌት ይወፅእ ኣሎ። ምክንያቱ እቲ ማዕፆ ተኸፊቱ ስለ ዘሎ ማለት እዩ። ስለዚ እዚኣ ሓዙለ ኢኹም፣ እዚኣ ሓዙለ፣ እዚኣ ብጣዕሚ ኣዝያ ኣቋራጭ ዝኾነት ንዓኹም ማለት እዩ። ሓደ ፊደል ክድመፅ ከሎ እቲ ድምፂ ብቐሊሉ ንደገ ይወፅእ ዶ? እወ እንተ ደኣ ኢልና ኣረኻዋ። ከም ምንታይ ሕሰቦ? ረእዮ፣ ማዕፆ ገይረልኩም ኣሎ። ከም ማዕፆ ተኸፈተ። ንምንታይ ማዕፆ ገይረልኩም? ንክትፈልጡ። እዚ ማዕፆ እዚ እንታይ ማለት እዩ? መኻርጅ፣ እቲ ፊደል ዝወፃሉ ቦታ ኣለ ማለት እዩ። መኻርጅ። ስለዚ እቲ ድምፂ ይወፅእ ዶ? ረኻዋ፣ ከምዚ ማዕፆ ተኸፈተ፣ ከም ድልየትካ ትወፅእ ማለት እዩ። ብኣንጻሩ ኸ ላ እቲ ድምፂ ተዓጊቱ እምበር ተዳኢልና ረ ተዓፅወት ማዕፆ ረእይዋ። ብቐያሕ ገይረልኩም ተዓፅወ። ልክዕ ሓደ ሰብ ማዕፆ ክወፅእ ሓሲቡ ነይሩ ሲ ነታ ማዕፆ ገም ኣቢልካ እንድሕር ደኣ ዓፂኻያ እንታይ ይኸውን? ነቲ ማዕፆ ሃርሞ እዩ፣ ምክንያቱ ክወፅእ ክብል። ስለዚ ሽዳ ትረት ሓይሊ ይፈጥር ኣሎ ማለት እዩ። ድምፂ ከም ድሌት ወፅእ፣ ረኻዋ፣ ተኸፈተ ማዕፆ። ላ ኣይወፅእን ድሕር ደኣ ኢልና፣ ምክንያቱ ተዓጊታ ኣላ፣ እንታይ ኮይና ኣሎ? ኣሽደቱ ትሮ። ላ ፍርቁ ወፂኡ ፍርቁ ድማ ተዓጊቱ ዝበሃል ድማ ኣተወስጡ ማእከላ ርእዋ። እቲያ ማዕጾ እታ ኮይና ኣላ፣ ተገፍቲና ኣላ ማለት፣ ተገፍቲና። ኣይተኸፈተትን ከም ናይ ረኻዋ፣ ኣይተዓጸወትን ከም ናይ፣ ግን ተገፍተነት ጌርናልኩም ኣለና፣ ርእይዋ። ስለዚ ኣተወስጡ ማእከላይ፣ ምክንያቱ እቲ ድምፂ ክወፅእ ሓሲቡ ነይሩ ብኩሉ፣ ማዕጾ እንታይ ኮይና ሕጂ፣ ስለዚ ገሊኡ ተጠውዩ ተጠምዚዙ ክወፅእ እዩ ማለት። ስለዚ እታ መዐቀኒት እንታይ ኢልናያ? ድምፂ ይወፅእ ዶ? እወ፣ ረኻዋ። ድምፂ ተዓፅዩ፣ ኣሽደቱ። እቲ ድምፂ ገሊኡ ሓሊፉ ገሊኡ ተዓጊቱ እንድሕር ተባሂሉ ድማ እንታይ ክብልና? ኣተወስጡ ማእከላይ። ስለዚ እታ መዐቀኒት እንታይ እያ? ድምፂ እያ ማለት። እዚኣ ሓዙላ ኢኹም፣ ባረከላሁ ፊኩም። ስለዚ እታ ቀዳመይቲ እንታይ ክንብልና? ኣሽደቱ ትረት ኢልና። እንታይ ማለት ሽደቱ? انحباس جريان الصوت عند النطق بالحرف الشديد نتيجة غلق المخرج። ስለዚ ንምንታይ እዩ ሽዳ ዝፈጥር ዘሎ እንድሕር ተባሂልኩም ርእይዋ፣ ሽደት ትረት ዝፈጥረሉ ምኽንያት ርእይዋ። እዚ ሕጂ ሕቶን መልስን ወይ ድማ ከዓ ብትሩ ፎልስ፣ ሓቂ ዶ ሓሶት። እቶም ናይ ኣሽደቱ ትረት ዝኾኑ ፊደላት ክድመፁ ከለዉ ኢሎምኹም፣ ነቲ ናይ ፊደላት መውፅኢ ቦታ ርእይዋ፣ እታ መውፅኢ ቦታ ዓፅዮም ዓጊቶም ነቲ ድምፂ ካብ ምሕላፍ ምኽልካሎም ዘጋጥም ባህሪ እዩ። ሓርፊ ጂም፣ ኣጅ፣ እንታይ ኮይና? መልሓስና ምስቲ ናይ ላዕለዎት ተላጊባ ምሕላፍ የለን ኢላ ከልኪላቶ። ስለዚ ይጋጠም ስለ ዘሎ፣ ብሓይሊ ይራፀም ስለ ዘሎ፣ ይጋጮ፣ ሽደቱ ፈጢሩ፣ ትረት ብርታዐ ፈጢሩ ማለት። ስለዚ እቲ መኽረጅ ይወፅእ፣ ይዕፆ ስለ። በዓል መን እዮም እንድሕር ተባሂሎም፣ ኣጂዱ፣ ቀጢን፣ በከት። ኣጂዱ፣ ቀጢን፣ በከት እዚኣቶም እንታይ ናይ ኣሽደቱ ባህሪ ኣለዎም፣ ናይ ኣሽደቱ ባህሪ ኣለዎም ማለት እዩ። ኣብዚ ሕቶ ይመፅእ። እታ ሕቶ እንታይ እያ እንድሕር ኣስተባሂልኩምላ፣ ካፍ ወታእ ሃምስ ኢልናዮም፣ ካብቶም ሕሹኽታ ድኹማት ፊደላት ኢልናዮም። መሊስና ድማ እንታይ ኢልናዮም? ኣጂዱ፣ ቀጢን፣ በከት ክንብል ከለና ርእይዋ፣ ኣጂዱ፣ ቀጢን፣ በከት ኢልና፣ ምክንያቱ ካፍ ወታእ ድማ ምስቶም ሓያላት ፊደላት ድማ መዲብናዮም። ከመይ ገይሩ እዚ ድኹም ዝኾነ ፊደል ምስ ሓያልን ምስ ድኹምን ከመይ ጌርና ክንቀርኦ ንኽእል? ከመይ ጌርና ሓያልን ድኹምን ብሓደ ክንጽንብሮም ንኽእል ንዝብል ሕቶ ይቐርብ ማለት እዩ። ስለዚ እታ መልሲ ናታ እንታይ እያ እምበኣር ትኸውን? ድሓር ኣስተባሂልኩምላ፣ ኣብዚኣ ገይረ ገልኩም ኣለኹ። ነታ ፊደል ከነድምጻ ከለና ምሳሌ ክንወስድ ኢና። ምሳሌ ክንወስድ ኢና። ኣለም ነሽራሕ ለከ ሰድረክ ዝበለት ንወስድ። ሰድረክ ትብል ምሳሌ፣ ሰድረክ ንብል ምሳሌ፣ ሰድረክ ኣብዛ ካፍ እዚኣ ርእይዋ፣ ኣብዛ ካፍ። ተኣወል ከነድምጻ ከለና፣ ሰድረክ ክንብል ከለና እንታይ ትኸውን ኣላ? እታ ጫፍ ናይ መልሓስና ምስቲ ላዕለዋይ ትንሓግ ትለግብ ስለ ዘላ ነቲ ድምፂ ከልኪላቶ ኣወል። ስለዚ እንታይ ፈጢራ? ናይ ሽዳ ባህሪ ፈጢራ። ምክንያቱ እታ መኽረጅ ተብል ስለ ዘላ። ዳሕራይ ግን እታ መልሓስ እንታይ ኮይና? ናብ ቦታኣ ተመሊሳ፣ ንታሕቲ ወሪዳ። ስለዚ ንታሕቲ ምስ ወረደት ነቲ ትንፋስ ንኽወፅእ ሓጊዝዎ። ስለዚ ኣስተባህሉ። ሰድረክ ክንብል ከለና ኣብታ መጀመርያ ነቲ ድምፂ ዓፅያቶ። ዳሕራይ ግን እቲ ቦታ ክፍት ምስ በለ እቲ ተዓጊቱ ዝፀንሐ ትንፋስ ንደገ ክወፅእ። ስለዚ ሰድረክ ክንብል ከለና ይወፅእ ኣሎ። ስለዚ እታ መልሲ እንታይ ትብሉ? ከመይ ጌርኩም፣ ከመይ ጌርና እዞም ክልተ ፊደላት ናይ ሓይልን ናይ ሕሹኽታን ባህሪ የርእዩ እንድሕር ተባሂሎም፣ መጀመርያ እታ ፊደል ከነድምፃ ከለና ናይ ሽዳ ባህሪ ተርኢ፣ ዳሕራይ እታ ቦታ ክፍት ምስ በለት ድማ ናይ ምንታይ ተርኢ ማለት? ናይ ሃምስ ባህሪ ተርኢ ማለት። ስለዚ ብስእሊ ገይረ ገይረልኩም ኣሎ ርእይዋ። መጀመርያ እታ ፊደል ክትድመፅ ከላ ነቲ ድምፂ ትኽልክሎ ኣላ። ዳሕራይ ግን እቲ ቦታ ምስ ተኸፈተ እቲ ነፈስ ይወፅእ ኣሎ ማለት። ስለዚ መጀመርያ ናይ ሽዳ ተርኢ፣ ዳሕራይ እቲ ቦታ ምስ ተበን ነቲ ትንፋስ ይወፅእ ኣሎ፣ ናይ ሃምስ ባህሪ ተርኢ። ስለዚ ከመይ ገይራ እያ ክልቲኡ ባህሪ ተጠቓልል እንድሕር፣ እታ መጀመርያ ናይ ሽዳ ተርኢ፣ ምክንያቱ እቲ ቦታ ዕፆ ስለ ዘሎ፣ ዳሕራይ እቲ ቦታ ምስ ተኸፈተ ነፈስ ይወፅእ ኣሎ። ስለዚ ናይ ሃምስ ጠባይ ተርእየሉ ምኽንያት ብኸምዚ እያ። ስለዚ ኣወል ሽዳ ተርኢ፣ ዳሕራይ ድማ ናይ ሃምስ ተርኢ። ምናልባት እዚ ብትሩ ፎልስ ክመጻኩም። ስለዚ ታእ ካፍን ክድመጻ ከለዋ መጀመርያ ጠባይ ናይ ሽዳ የርእያ። ምክንያቱ ቦታ ይዕጾ ስለ ዘሎ። ኣት ትብሉ ከለኹም ቀጺለን ድማ ጠባይ ናይ ሃምስ የርእያ ማለት። እዚ ዳርጋ ሓንቲ ድሕሪ ሓደ ዝካያየድ እዩ ማለት እዩ። ምሳሌ ተሪኢኹም፣ ኣይ ቲንክ ትብል ኣላ፣ ኣለም ነሽራሕ ለከ ሰድረክ ካብ ትብል እንድሕር ኣስተባሂልና እታ ካፍ ረእይዋ። ኣወል እንታይ ትኸውን ኣላ? ሰድረክ እንከላ ትዕጾ ኣላ። ዳሕራይ ክፍት ምስ በለ እቲ ትንፋስ ይወጽእ ኣሎ ማለት እዩ። ስለዚ ናይ ሃምስ ድማ ተርኢ ኣላ ማለት እዩ። እታ ካልኣይቲ ኸ? እታ ካልኣይቲ ድማ ተወሱጥ ወይ ድማ ኣልበይንያ ትበሃል፣ ወይ ድማ ለባጥ ወይ ድማ ማእከላይ ንብሎም። እሱ እንታይ ማለት እዩ? هو جريان بعض الصوت፣ ገሊኡ ድምፂ ምሕላፉ፣ وانحباس البعض፣ ገሊኡ ድማ ተኸልኪሉ፣ عند النطق بالحرف። ስለዚ ብኹሉ ተዓፀወን ብኹሉ ድማ ከዓ ኣይወፀን፣ ወዲ መንጎ ኮይኑ ማለት እዩ። በዓል መን እዮም ንሳቶም? ድሕር ሊን ዑመር፣ ሊን ዑመር ትብል። ስለዚ ሊን ዑመር ማለት ለይን ኩነልና ያ ዑመር ማለት እያ። ሊን ዑመር ንክዝክርዎም ከማን ቀሊል። ስለዚ እዚ ባህሪ ኣብ ኩሎም ፊደላት ሓረካ ዘለዎን ሱክና ዘለዎም ዝኾኑ ኮይኑ ብለኩም ማለት። ስለዚ እታ ፊደል ናይ በይንያ ባህሪ ናታ እዩ። ኩሉ ግዜ ኣሎ። ግን ረይ ብዝያዳ ኣብቲ ሱክና ፊደል ዝያዳ ግልፂ ይኸውን። ኣብ ሱክና ዝኾነ ፊደል ደው ክበሃል ከሎ ዝያዳ ግልፂ ትኸውን ማለት። ስለዚ ኣብ ፊደል ዝኾነ ፊደል ዝያዳ እቲ ናቱ ሲፈት ግልፂ ይኸውን ደኣ ማለት እዩ እምበር ናይቲ ፊደል ሲፋት ካብኡ ኣይጠፍእን እዩ። ኣሎ፣ ኣሎ። በስ ዝያዳ ግን መዓስ እዩ ዝጎልሕ፣ መዓስ ተነፂሩ ይቕራእ፣ እቲ ፊደል ሱክና ክኸውን ከሎ ማለት እዩ። ሕጂ ኣስተባህሉ ብዚኣ። ከመይ ኢለን እዘን ሊን ዑመር ናይ ተወሱጥ ባህሪ ዘርእያ እንድሕር ተባሂልኩም፣ ሕጂ በብሓደ ከርእየኩም እየ። ሓርፉ ላም ረእይዋ፣ ላም ከመይ ገይራ ናይ ተወሱጥ፣ ተወሱጥ እንታይ ማለት እዩ? እቲ ድምፂ ገሊኡ ምሕላፉ፣ ገሊኡ ምኽልካሉ። ከመይ ኢላ ድምፂ ተርኢ እንድሕር ረእይዋ። الجريان الجزئي للصوت عند نطق اللام። ላም ከነንብባ ከለና ዘጋጥም ናይቲ ድምፂ ምጥዋይ ረእዩ። بسبب اعتراض طرف اللسان لخروجه። ኣል ክትብሉ ከለኹም ረእይዎ። እቲ ድምፂ ክወፅእ ሓሲቡ ነይሩ። ዳሕራይ መልሓስ ናብ ላዕሊ ትንሓግና ምስ ለገበ ነቲ ድምፂ ከልኪልዎ። እቲ ገሊኡ ድምፂ እንታይ ኮይኑ? ናብ የማን ናብ ፀጋም ተጠምዚዙ ይወፅእ ኣሎ። ረእይዎ እንታይ ይኾን ኣሎ? ኣል ክትብሉ ከለኹም መልሓስ እንታይ ይኾን? ብየማን ብፀጋም ይወፅእ ኣሎ። ስለዚ ኩሉ ይተዓፀወን ወኩሉ ድማ ኣይወፀን። ስለዚ ላም ከመይ ገይራ እያ ምስ ክስታይ ትኸውን፣ ምስ ናይ ተወሱጥ ትኸውን ድሕር ተባሂሉ፣ ምኽንያቱ ነታ ላም ከነድምፃ ከለና እቲ መልሓስና ናብ ላዕለዋይ ትንሓግና ምስ ተላገበ ነቲ ትኽ ኢሉ ዝወፅእ ከልኪልዎ። ዳሕራይ እቲ ገሊኡ ድምፂ ብየማን ብፀጋም ተጠዋውዩ ይወፅእ ኣሎ። ስለዚ ኣብ ዳሕራይ ክንመሃራ ኢና፣ صفات الانحراف ናይ ምጥምዛዝ ባህሪ ኣለዎ ሓርፍ ላም ማለት እዩ። ራእ ከ ከመይ ኢላ እያ ናይ ተወሱጥ ተርኢ? ረእይዋ፣ ራእ ኣር ክትብሉ ከለኹም ረእይዋ እንታይ ኮይና? ነቲ ድምፂ ይወፅእ ዝነበረ ከልኪላቶ። እቲ ድምፂ በየን ወፅእ ኣሎ? ብማእከል ሸሊኹ ወፅእ ኣሎ። ረእይዎ፣ ማእከል፣ ብማእከል ብላዕሊ ረእይዎ፣ ብማእከል እንታይ ይኾና? ብላዕሊ። ስለዚ እንታይ ይብለኩም ኣሎ? الجريان الجزئي للصوت عند نطق الراء بسبب اعتراض أغلب طرف اللسان لخروجه، منظر أمامي لنطق الراء يبين بقاء فجوة። እንታይ ኣሎ? ሃህ ዝበለ ቦታ ይፈጥር ኣሎ ኣብ መንጎ መልሓስናን ኣብ መንጎ ስንናን፣ عند منتهى طرف اللسان يمر منها جزء الصوت። ስለዚ ገሊኡ ድምፂ ሸሊኹ ወፅእ ኣሎ ብማእከል፣ ብማእከል። ስለዚ ክትሕተቱ ኢኹም፣ ሓርፍ ራእ ከመይ ገይራ ናይ ተወሱጥ ትኸውን? እቲ መልሓስ ናብ ላዕሊ ትንሓግ ምስ ለገበ ይኸልኪልዎ። እቲ ድምፂ እንታይ ይኾን ኣሎ? ብማእከል ሸሊኹ ወፅእ ኣሎ። ስለዚ ናይ ሲፋት ናይ ተወሱጥ የርኢ ኣሎ። ሲፋት ናይ ተወሱጥ የርኢ ኣሎ። ሓርፍ ኑን ወሚም ከ ረእዩ። ሓርፍ ኑን ወሚም ኣን ክንብል ከለና እንታይ ገይርዎ? ኣን መልሓስ ናብ ትንሓግና ተላጊበ ነቲ ድምፂ ከልኪላቶ። ላኪን ጉና ረእይዎ፣ ጉና ብመን ይወፅእ ኣሎ? በፍንጫና ሸሊኹ ይወፅእ ኣሎ። ስለዚ እንታይ ገይራቶ? ናይ ተወሱጥ ገይራቶ። ኣም ክትብሉ ከለኹም ረእዩ፣ ክልተ ሻንፎትና ተላጊቡ ነቲ ድምፂ ከልኪልዎ። እቲ ገሊኡ ግን ብምንታይ ወፂኡ? በፍንጫና ወፂኡ። ስለዚ ክትሕተቱ ከለኹም ከመይ ገይራ ሓርፊ ኑን ወሓርፊ ሚም ናይ ተወሱጥ ኮይና? ተወሱጥ ማለት ገሊኡ ይወፅእ፣ ገሊኡ ይኽልከል። እቲ መልሓሳዊ ኣካል ክድመፅ ከሎ፣ ክኽልክሎ ከሎ፣ እቲ ጉናዊ ኣካል ድማ እንታይ ይኾናል? በፍንጫ ይወፅእ ኣሎ። ስለዚ እዚኣ ሓዝዋ ኢኹም፣ ባረከላሁ ፊኩም። ተማም። ሓርፉል ዓይን ከ፣ ዓይን እንታይ እዋ? ዓይን ክንብላ እንከለና፣ ክንብል ከለና ርእይዋ፣ እንታይ ትኸውን ኣላ? እታ ሚዝማር ናይ፣ እታ ሻምብቆ ናይ ድምፂ ርእይዋ፣ እንታይ ትኸውን ኣላ? ናይ ኣብ ጎሮሮና ዘላ እንታይ ትኸውን ኣላ? ትለግብ ኣላ ርእይዋ። ኣን፣ ክንብል ከለና። الجريان الجزئي للصوت عند نطق العين بسبب رجوع لسان المزمار إلى الخلف። ስለዚ ነዚ ትሪኦ ዘለኹም እንታይ ትኽ ኢሉ ካይወፅእ ክልክሎ ኣሎ። ናብዚ እቲ ሻምብቆ ናይቲ ናይ ድምፂ መበሊ ምንቅስቓሱ ንኹሉ ድምፂ ንኻይወፅእ ከልኪልዎ፣ ግን ገሊኡ ስቲል ይወፅእ ኣሎ። በዚ ድማ ኣልዓይን እንታይ ኮይና? من صفات التوسط ኮይና፣ التوسط ኮይና። ረኻዋ ኸ፣ ረኻዋ ኸ፣ ረኻዋ ፀገም የብሉን። እቲ ፊደል ከም ድልየት ይወፅእ ኣሎ። هو جريان الصوت عند النطق بالحرف لضعف الاعتماد على المخرج። ስለዚ ኣብቲ መኽረጅ ወላ ሓንቲ ፅግዕተኛ የብሉን። ንምንታይ? እቲ ቦታ ኸፋት ስለ ዝኾነ። ስለዚ ተረፉ ፊደላት ድማ እንታይ ይኾኑ ኣለዉ? ኣረኻዋ ይኾኑ። ስለዚ ነቶም ፊደላት ካብ ኣሊፍ ስጋብ ያ ክንብሎም ከለና እንታይ ክንብሎ ኢና? እዚ ሃምስ፣ እዚ ጃህር ክንብሎ። ተወሳኺ ኸ እዚ ሽዳ እዩ ወይ እዚ ተወስጥ እዩ ወይ ድማ እዚ ኣረኻዋ እዩ ክንብል ኢና ማለት እዩ። ስለዚ እንታይ ኢልናያ? እታ ዓንቲ ወይ ዝበልናያ ሓደ ፊደል ክውፅእ፣ ድምፂ ወፅእ ዶ ብኹሉ ማዕፆ ተዓፀው ተኸፈተ ኢልናያ? ኣረኻዋ። ማዕፆ ተዓፅያቶ ኣሽደቱ፣ ብኸፊሉ ተገፍተነ ማእስታይ ኮይና። ስለዚ እዚኣቶም ኣተወስጡ ይኸውን ኣላ ማለት እያ። ስለዚ ጎኒ ብጎኒ ረእይወን እዚኣተን ድማ፣ ኣሽደቱ እንታይ ማለት እዩ? ትረት ዝፈጥረሉ ምኽንያት እቶም ናይ ኣሽደቱ ትረት ዝኾኑ ፊደላት ክመፁ ከለዉ ነቲ ናይ ፊደል መውፅኢ ቦታ ዓፅዮም ዓጊቶም ነቲ ድምፂ ካብ ምሕላፉ ምኽልካሎም ዘጋጥም ባህሪ ተዓፅዎ ማዕፆ መኻርጅ። ኣንፃሩ ኸ ረኻዋ እቲ ናይ ፊደል ዝወፃሉ ወላ ሓንቲ ዕፁብ ከፋት እዩ። ኣብ ተወስጡ ድማ ማእከላይ ምዃኑ ሊን ዑመር ይበሃሉ። ተማም። ስለዚ እንታይ ኢልና? ሕሩፍ ናይ ዓረብኛ ኣብ መንጎ፣ ያኒ ክስታይ ዝኾነ ኣብ መንጎ ነስባ ወሓረካ ዘለዎን ስኩና ዘለዎን ብሓፈሽኡ ክንሪኦ ኣብ ክልተ ክንመቕሎም ኢና። ናቲ ፊደል ወይ ስኩና ክትከውን ወይ ድማ ሙተሓሪካ። ሙተሓሪካ ማለት ነስባ ሩፍዓ ኺፍዳ ዝኾነት። ስለዚ እንታይ ይብለኩም? ኩሉ ግዜ ፊደላት ክንቀርእ ከለና ኣዝሚና ክንሪኦ ከለና ወይ ድማ እቲ ግዜ ንህቦ ንፊደል أزمنة الحروف المتحركة متساوية። ነስባ ሩፍዓ ኺፍዳ ዝኾነ እቲ ንህቦ ድምፂ ሓደ እዩ። ምሳሌ ርእዩ። ነዛ ኩቲባ ክቐርኣ ከለዉ እንተ ደኣ ኩቲባ እንተ ደኣ ኢለ ተጋግየ። ምኽንያቱ ነዛ ካፍ ዝያዳ ሂበያ። ወይ ድማ ኣብ ናይ ሓበሻ ኣቀራርኣ ዝመፅእ ኩሉ ግዜ ኩቲባ ንብል። ወማ ኣድራካ ኣለም ተራ ንብል። ትንፈ መጨረሽታ ፊደል ኩሉ ግዜ እንታይ ንገብሮ? ኣፍና ክፍት ነብሎ። ኩቲባ ንብል። ሕጂ ረእዩ። ካፍ ወታ ወባ እቲ ግዜ ንወስዶ ክንብል ሓደ ክኸውን ኣሎ። ላኪን ኩቲባ ተጋግየ፣ ተጋግየ። ስለዚ ኩሉ ግዜ ነስባ ሩፍዓ ኺፍዳ እቲ ዝወስድኦ ግዜ ሓደ እዩ። ስኩና ዝኾነ ፊደል እንድሕር ኮይኑ ግን ረእይዋ፣ ስኩና እንድሕር ኮይኑ ይፈላለ። እቲ ፊደል ባህሪ ናይ መን ኣለዎ? ባህሪ ናይ ሽዳ ኣለዎ፣ ባህሪ ናይ ኣተወሱጥ ወይ ባህሪ ናይ ረኻዋ ይፈላለ ይብለኩም ኣሎ። ይፈላለ። በዚ መሰረት እንታይ ክንብል ኢና? زمن الحرف الرخوي أطول ክንብል ኢና። ሓደ ፊደል ረኻዋ እንድሕር ኮይኑ ስኩና ክኾን ከሎ እቲ ፊደል እቲ ዝወስደሉ ግዜ ነዊሕ ይኸውን። زمن الحرف البيني ኸ እንታይ ይኸውን? ሓፂር ይኸውን። ካብ ረኻዋ ይሓፅር። ኣሽደቱ እንተሪእና ድማ ዝሓፀረ ይኸውን። ዝሓፀረ። ሕጂ ምሳሌ ክህበኩም እየ። ምሳሌ። ንምሳሌ ንበሎ፣ ንምሳሌ ምኽንያቱ ኣዝዩ ኣድላይ እዩ። ሙእሚኑን ክንቀርእ እንድሕር ኮይና ረእይዋ፣ ሙእሚኑን ረእይዋ፣ ሙእሚኑን። እዚኣ ሃምዛ ኣላትና ስኩና ክንገብራ ኢና። ሙእሚኑን ዝበለት፣ ሙእሚኑን። ስለዚ እንታይ ክንብል ኢና? ኣብዛ ሃምዛ ረእይዋ። ስኩና መፅያ ኣላ። ስለዚ ካብቶም ኣሽደቱ እያ። ነዚኣ ክንቀርኣ ከለና ሙእሚኑን ኢልና ኢና ክንቀርኣ። ሙእሚኑን። ብኣንፃሩ ተሪእና ግን ያዕመሉን ክንቀርእ ከለና ያዕመሉን ትብል። ያዕመሉን። እዚኣ ዓይን እንታይ ኮይና? ሊን ዑመር ኮይና። ሊን ዑመር። ስለዚ ነዛ ዓይን ድሕር ደኣ ግዜ ዘይሃብክዋ እንታይ ክትመስል እያ? ረእዩ። ያዕመሉን እንተ ኢለ፣ ያዕመሉን። ሕጂ ብሃምዛ ቀርኣ ኣለኹ። ያዕመሉን ወይ ድማ ያዕመሉ እንተ ደኣ ኢለ፣ እታ ዓይን ሃምዛ ድያ ዓይን ድያ ክትፈላልያ ከባድ እያ። ላኪን ክቐርኣ ከለኹ ብሲፋተ ሕሩፍ ተጠቂመ ያዕመሉ እንተ ደኣ ኢለ፣ ርእዩ፣ ያዕመሉን። ኢያካ ናዕቡዱ እምበር፣ ኢያካ ናዕቡዱ እንተ ደኣ ናዕቡዱ ድየ ዝብል ዘለኹ ዋላ ናዕቡዱ ኣይፋል። ስለዚ ኢያካ ናዕቡዱ ያዕመል፣ ምኽንያቱ ሊን ዑመር ስለ ዝኾነት ቁሩብ ግዜ ሂበያ። ረኻዋ እንድሕር ኮይናኸ፣ ንምሳሌ ሓፊዝ ትብል እንድሕር ደኣ ክቐርእ ኮይነ ርእዩ። ሓፊዝ ትብል እንድሕር ክቐርእ ኮይነ፣ ዟ መጨረሽታ ሓፊዝ ርእይዋ። ሓፊዝ። ነዚኣ ክቐርእ ከለኹ እንድሕር ደኣ ሓፊዝ እንተ ደኣ ኢለ፣ ዛል ድያ ዛይ ድያ ዟ ኣይትፍለይን እያ። ላኪን ሓፊዝ እንተ ደኣ ኢለያ፣ እንተ ደኣ ኢለያ፣ ሓፊዝ ግዜ ሂበያ። እታ ፊደል ረኻዋ ምዃና ትፍለይ ኣላ። ስለዚ እንታይ ኢልና? ሓደ ፊደል እዚ ሽዳ ምዃኑ፣ እዚ ረኻዋ ምዃኑ እንታይ ይጠቕመና እንተ ደኣ ኢሉ፣ ነቲ ፊደል ክንቀርኦ ከለና ናይ ረኻዋ እንድሕር ኮይኑ ቁሩብ ግዜ ንህቦ። ኣብ ሽዳ እንድሕር ኮይኑ ግን እቲ ግዜ ሓጺር ንህቦ። ኣብ ናይ ዘመነል በይኒ ይኸውን ከሎ ድማ እንታይ ይኸውን? መንጎኛ ይኸውን ኣሎ። ምናልባት ክትሓቱኒ ትኽእሉ፣ ንምንታይ እዩ ኣብ ናይ ረኻዋ ዝያዳ ዝኸውን? ረእይዋ እንዶ። ምኽንያቱ ኣብ ናይ ረኻዋ እስኪ ስእሊ እንተለና ክንርኢ ኢና። ኣብ ናይ ረኻዋ ንምሳሌ ሺን ንውሰድ። ሺን እንድሕር ደኣ ክንወስድ ኮይና፣ እቲ ፊደል ዝወፃሉ ቦታ ማዕፆ ተኸፊቱ ስለ ዘሎ፣ እቲ ድምፂ ካብ ሳምቡቕና ጀሚሩ ስጋብ ንኣፍ ደገ ዝወፅእ ኩሉ ግዜ ከድልዮ እዩ። ብኣንፃሩ ሃምዛ ተርኢና ግን፣ ሃምዛ ኣብታ ጎረሮ ትዕፆ ስለ ዘላ፣ ሙእሚን ከተዓፅያ ግዜ የድልየን እዩ። ምኽንያቱ ኣብ ሽዳ እቲ ቦታ ይዕፆ ስለ ዘሎ፣ ንደገ ዝወፅእ ወላ ሓንቲ የብሉን፣ ሓፂር እዩ። ኣብ ረኻዋ ግን እቲ ማዕፆ ተኸፊቱ ስለ ዘሎ፣ እቲ ድምፂ ብኩሉ ክወፅእ እንታይ ይኾን? እቲ ድምፂ ብኩሉ ክወፅእ ግዜ የድልዮ፣ ግዜ የድልዮ። ብኸምኡ ረኻዋ ነዊሕ ግዜ ወሰድ። ኣብ ዘመኑል ሓርፊ ኸ፣ እቶም ፍርቆም ኦረዲ ተኸልኪሎም ስለ ዘለዉ፣ ፍርቁ ጥራሕ ይተርፍ። እቲ ፍርቁ ክወፅእ ዝወስዶ ግዜ ብዙሕ ኣይኮነን። ስለዚ ሕፅር ይብል ካብ ናይ ረኻዋ። ኣብ ናይ ሽዳ ድማ ኣዝዩ ዝሓፀረ ይኸውን ማለት እዩ። ስለዚ ኩላሳ እንታይ ኢልና ሎማዓንቲ ኣብዛ ሕጂ ዝወሰድናያ ካልኣይቲ እንታይ ኢልና? ኩላሳ እንታይ ወሲድና? ንሓደ ፊደል ናቱ ድምፂ መዐቀኒ ጌርና ክንሪኦ ከለና ኣብ ሰለስተ መቒልና። እንታይ ክንብልና? እቲ ድምፂ ከም ድሌቱ ዶ ይወፅእ ንደገ? ወይ ረኻዋ። እቲ ድምፂ ተዓፅዩ። ንምንታይ ይዕፆ ኣሎ? እቲ መኽረጅ ናቱ ተጣቢቑ ምሕላፍ ከሊእዎ፣ ተዓፅዎ ማዕፆ ኮይኑ። ሽዳ። ላ፣ ብኣንፃሩ ብኸፊሉ እዩ። ገሊኡ ይወፅእ፣ ገሊኡ የብል ድሕር ደኣ ኢልና ከዓ እንታይ ኮይኑ ኣሎ? በይንያ ኮይኑ ኣሎ ማለት እዩ። ስለዚ ሱረት ሸርሕ ክንቀርእ ከለና ረእይዎ፣ ብዚ ክስታይ ገይርኩም ኣሎ። ገሊኦም እንታይ ክኾኑ እዮም? ኣሽዳ፣ ገሊኦም በይንያ፣ ገሊኦም ርኻዋ ክኾኑ እዮም። ስለዚ እንታይ ርኢና? ኣብታ መጀመርያ ትዝክሩ ድሕር ኮንኩም፣ ሲፋተል ሕሩፍ ምፍላጥና ኣብ ኣቀራርዓና ለውጢ ከምጽእ ኢልና፣ ጽባቐ ናይ ኣቀራርዓ። ስለዚ ክንቀርኦ ከለና ከነሕፍሶ ዲና ከነርቅቖ፣ ግዜ ክንህቦ ዲና ኣይንህቦን። ምሳሌ ወወዳዕና ትብል ዘላ ዓይን ኣላትኩም ኣብዚኣ፣ ዊዝረክ ኣላ፣ ዛይ ኣላትኩም ኣብዚኣ። ስለዚ ንዛይን ንዓይን ሓደ ዓይነት ግዜ ዝህቦ ኣይኮነን። ዓይን ሊን ዑመር እዩ። ዛይ ግን እንታይ እዩ? ሕሩፍ ረኻዋ እዩ። ስለዚ ዊዝረክ ደኣ እምበር ዊዝረክ ኣይኮነን። ሕጂ ፍልልይ ኣለዎ ማለት። ስለዚ ሲፋተል ሕሩፍ ምፍላጥና ብጣዕሚ ዓቢ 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 ፋይዳ ኣለዎ ማለት። ስለዚ ብዙሕ ኢና ተዛሪብና። እቲኣ ኣቋራጭ ንዓኹም ትጠቕመኩም እንታይ እያ እንድሕር ደኣ ተባሂልኩም፣ ኩሉ ግዜ መዐቀኒ ሓዙ። ብዙሕ ትንፋስ ይወፅእ ሃምስ፣ ብዙሕ ትንፋስ ኣይወፅእን ጃሃር። ድምፂ ብኹሉ ይወፅእ ረኻዋ፣ ድምፂ ብኹሉ ተዓፅዩ ሽዳ፣ ድምፂ ብኸፊል ወዲ መንጎ ኮይኑ ድማ ሊን ዑመር ኣተወሱጥ። ስለዚ ኩሉ ክንዛረቦ ዝወዓልና ኣብ ክልተ ዳርጋ ብክልተ ኣቋራጭ ኣቢልና። ሳልሰይቲ ኸ ሕቶ እንድሕር ኣሎ እስኪ ክስታይ ግበሩኒ፣ ምክንያቱ ስቕ ኢለ ኣነ ከይድ ኣለኹ ንበይነይ። ሕቶ እንድሕር ኣሎ ኢድኩም ሓፍ ኣቢልኩም ኣብሉለይ እንሻኣላ። ባረከላ ፊኩም። ተማም። ካብዚ ክንቅጽል ኢና። እንታይ ክንብል ኢና? ኩሉ ግዜ መዐቀኒ ሓዙ ኢለኩም። መዐቀኒ በሎን ኣምጺኹም እንተ ደኣ ነፊሕኩመን፣ ነፊሕኩም ኣብ ደገ እንድሕር ደኣ ጌርኩሞ እንታይ ክኾና እየን? ንላዕሊ ከብላ። ናይ ዒድ እንድሕር ደኣ በሎን ነፊሕኩም፣ እታ ንላዕሊ ክትድይብ እያ። ስለዚ እስትዕላእ ንላዕሊ ትድይብ ኣላ ማለት። እዚ ኩሉ ግዜ እስትዕላእ ማለት ንላዕሊ እቲ ኣንፈታ ትኸይድ ኣላ ማለት። እዚ ናይ እስትዕላእ ጠባይ ኣለዋ ማለት እዩ። ብኣንጻሩ ኸ እንተ ደኣ ሚዛን ጌርናላ 500 ግራም እንታይ ክትከውን እያ? ንታሕቲ። እስቲፋል ንታሕቲ ተንቆልቁል ኣላ። ንታሕቲ ተንቁል ኣላ። እዚ ድማ እንታይ? እስቲፋል ይበሃል። ስለዚ ፊደላት ናይ ዓረብኛ ከነድምጾም ከለና እንተ ደኣ እቲ ድምፂ ንላዕሊ ዝድይብ ኮይኑ ርእይዎ። ቆፍ ርእይዎ። ኩሉ ግዜ መንጋጋና ከማን ንላዕሊ። ቆፍ። እዚ እንታይ ይብለኩም? ፊደላት ዓረብኛ ክድመጻ ከለዋ እንተ ደኣ እቲ ድምፂ ንላዕሊ ዝድይብ ኮይኑ፣ እዚአን ፊደላት እዚአን ዝልዕላ ፊደላት ወይ ሕሩፍ እስትዕላእ ይበሃላ። ቆ፣ ኾ፣ ዞ፣ እዚኣተን እቲ ድምፂ ንላዕሊ ሓፍ ይብል፣ ናይ እስትዕላእ ባህሪ ኣለዎን ማለት እዩ። ናይ እስትዕላእ ባህሪ ዘለዋ ሸውዓተ ፊደላት ኣለዋ። ንሳተን ድማ ዃ፣ ሷድ፣ ዷድ፣ ዓይን፣ ጣ፣ ወቃፍ፣ ወዛ። እዚኣተን ኩሉ ግዜ እንታይ ይኾና? ሓፊሰን ክቕረኣ ይግባእ። ምክንያቱ ድምፂ ንላዕሊ ሓፍ ይብል ማለት እዩ። ስለዚ እንታይ ኢልና? እዞም ሸውዓተ እዚኣቶም ኩሉ ግዜ ሓፊሶም ይቕርኡ። ብኣንጻሩ ረእዩ። ካ፣ እንታይ ኢልኩም? ካ ተንቆልቁል ኣላ ንታሕቲ። ኣንጻር ናይ ቆ፣ ቆፍ ክንብል ከለና፣ ወካ፣ ካ ንታሕቲ ትኾና። እዚኣቶም ድማ እንታይ ይበሃሉ? እስቲፋል፣ እስቲፋል ይበሃሉ። ስለዚ እስትዕላእ ሸውዓተ ኮኑ፣ እስቲፋል 21 ፊደላት ድማ እስቲፋል ይኾኑ። ስለዚ ፊደላት ዓረብኛ ኣብ ክልተ መቒልናዮም። እስትዕላእ ኢልናዮም እዞም ሸውዓተ፣ ተረፉ ድማ እንታይ ኢልናዮም? እስቲፋል ኢልናዮም ማለት እዩ። ስለዚ ከም ዝትሪእዎ ዘለኹም ኣብ መንጎ ካፍን ኣብ መንጎ ቃፍን ዘሎ ስእሊ ረእዩ። ካፍ፣ ካ ክትብል ከለኻን ወቆ ይፈላለ። ስለዚ እንታይ ይኸውን ኣሎ ኣብዚ? እቲ ድምፂ ንላዕሊ ይድይብ ኣሎ፣ ናብቲ ላዕሊ። ብኣንጻሩ ኣብ ካፍ ተሪእና ንታሕቲ የንቆልቁል ኣሎ። ንታሕቲ የንቆልቁል ኣሎ። ስለዚ ሕቶ መጽእ፣ ሕሩፍ እስትዕላእን እስቲፋልን ምፍላጥና እንታይ ይጠቕመና እንድሕር ኢሉ እምበኣር፣ ሕሩፍ ናይ ዓረብኛ ኣብ ክልተ ክንመቕሎ ኢና። ዝሓፍሱን ዝረቐቑን ክንብሎ ኢና። ዝሓፍሱን ወይ ድማ ረቂቖም ቀጢኖም ዝቕርኡ። ስለዚ ተፍኺም እንታይ ማለት እዩ? ኩሉ ግዜ ነቲ ፊደል እንታይ ትገብሮ? እቲ ድምፂ ንላዕሊ ይብል። ኣዕቢኻ ኣረጋጒድካ ክትቀርኦ ከለኻ እዚ ተፍኺም ይበሃል። ዳሕራይ እቲ ድምፂ ንላዕሊ ይድይብ፣ ረእይዎ፣ ንላዕሊ ይድይብ ኣሎ። ብኣንጻሩ ተርቂቕ ተልና ግን ንታሕቲ የንቆልቁል ኣሎ፣ የንቆልቁል ኣሎ። ኣስተባህሉ ሕጂ ስእሊ ፈትሓ ዝኾነ ፊደል ከነንብብ ከለና፣ ቆ፣ እቲ ኸፋት ቦታ ርእይዎ ገፊሕ እዩ። ኸፋት ናቱ ርእይዎ ገፊሕ እዩ። ስለዚ እንታይ ማለት እዩ? መሊእዎ ኣሎ ነቲ ድምፂ። ቆ፣ ፈትሓ ዝኾነ ፊደል ክነብል ከለና፣ ፋ ክንብል ከለና እቲ ድምፂ። ብኣንጻሩ ቁ ክንብል ከለና፣ ቁ ክንብል ከለና ውሕድ ይብል። ኣብ ከስራ ኸ ቂ ክንብል ከለና እንታይ ይኾን? ይውሕድ ማለት። ስለዚ ኩሉ ግዜ ፈትሓ ዝኾነ ፊደል ዝያዳ እንታይ ኣለዎ? ዝያዳ ደረጃ ኣለዎ፣ ዝያዳ ዕብየት ኣለዎ። ንምንታይ? እቲ ቦታ ገፊሕ ስለ ዝኾነ። ኣብ ዶማ ይውሕድ፣ ኣብ ከስራ ድማ ዝያዳ ይውሕድ። በዚ መሰረት እንታይ ክንብል ኢና? ሕሩፍ ኣልእስትዕላእ ሓሙሽተ መርተባ ኣለዎም ክብልና፣ ሓሙሽተ ደረጃ ኣለዎም ክብልና። ፈትሓ ኮይኑ ድሕሪ ኣሊፍ ቀዳማይ ደረጃ ኣለና። ፈትሓ ጥራሕ ብድሕሪ ኣሊፍ ዘይብሉ ካልኣይ፣ ዶማ ሳልሳይ፣ ሱክና ራብዓይ፣ ከስራ ዝኾነ ፊደል ድማ ናይ መጨረሽታ ኢልና። ስለዚ ስእሊ ተመልከቱ፣ ስእሊ። ምናልባት ብስእሊ ገይረ ሕቶ ተምፅኤልኩም ክትፈልይዎ ክትክእሉ ኣለኩም። ኩሉ ግዜ ኣብ ከስራ ዝወሓደ፣ ኣብ ፈትሓ ድማ ዝዓበየ ክኸውን ኣሎ ማለት እዩ። ስለዚ ሕሩፍ ኣልእስትዕላእ ምዃኑ ዘይምዃኑ እንታይ ጠቒምና? ሕሩፍ ኣልእስትዕላእ ዝሓፍሱ እዮም። ኩሉ ግዜ ኣሕፊስና ንቕሮም፣ ኩሉ ግዜ። ላኪን ደረጃ ናቶም ኣተሓፋፍሳ ይፈላለ። ቀዳማይ፣ ካልኣይ ደረጃ፣ ሳልሳይ ደረጃ እናበልና ንፈልዮም። ወኢላ ሕሩፍ ኣልእስትዕላእ ናቶም ባህሪ ኩሉ ግዜ ሓፊሶም ይቕርኡ ማለት እዩ። ባረከላሁ ፊኩም። እዚ ከዓ ጎኒ ብጎኒ ኣቢልና ማለት እዩ። ስለዚ እንታይ ኢልና? ኣብ ሕሩፍ ኣልእስትዕላእ እቲ ድምፂ ንላዕሊ ዶ ይኸይድ? እስትዕላእ። ንታሕቲ ዶ የንቆልቁል? እስቲፋል። ስለዚ ክንደይ ሂበኩም ኣለኹም? ሰለስተ መዐቀኒ ሂበኩም። እታ ቀዳመይቲ እንታይ ኢልና? ትንፋስ። ካልኣይቲ እንታይ ኢልና? ድምፂ። ሳልሰይቲ እንታይ ኢልና? ናበይ ኣቕጣጫ፣ ናበይ ወገኑ ይኸይድ? ንላዕሊ ዶ ንታሕቲ? እስትዕላእ፣ እስቲፋል። ናብ ራብዓይቲ ክንበጽሕ ኢና። الإطباق والانفتاح እንታይ ማለት እዩ? እቲ ድምፂ ምስ ወፀ፣ ተማም፣ ኣብ መንጎ መልሓስን ላዕለዋይ ትንሓግን ይዕገት ዶ? ምሳሌ ረእይዋ። ቮ ኣብ ከለኹም፣ ቮ ኣብ ከለኹም፣ ቮ እንታይ ኮነ? ናብቲ መልሓስና፣ ናብታ ጫፍ፣ ናብቲ ቆሎ ስንና፣ ጫፍ መልሓስ ናብቲ ቆሎ ስንና ክትለግብ እያ። ስለዚ ቮ ክንብል ከለና እንታይ ኮይኑ? እቲ ድምፂ ተዓጊቱ፣ ኣብ መንጎ መልሓስናን ኣብ መንጎ ላዕለዋይ ትንሓግናን ተዓጊቱ። እዚ እንታይ ይበሃል? الإطباق ይበሃል። ተጣቢቑ፣ ተላጊቡ ማለት እዩ። ብኣንጻሩ انفتاح ተሪኢኹም ኣለኹም፣ ኦ ክንብል ከለና ናቱ እቲ ድምፂ ድሌቱ ብኣፍ ክወፅእ ይኽእል እዩ። انفتاح ማለት ምኽፋት ወይ ድማ ምፍታሕ ማለት እዩ። مطبق እንተኢልና ينحصر الصوت عند النطق بها፣ ነቲ ድምፂ ክነድምፆ ከለና እቲ ድምፂ ይዕገት። ኣበይ? بين اللسان والحنك الأعلى፣ ላዕለዋይ ትንሓግና እንታይ ይኾን ኣሎ? ይዕፆ ኣሎ። منفتح ኸ ከም ድሌቱ ይወፅእ ኣሎ። ወላ ሓንቲ ፀገም የብልናን። ስለዚ ኣስተባህሉ። مستعل منفتح እንድሕር ኮይኑ፣ ከመይ ይኸውን እቲ ፊደል? ብኣንጻሩ مستفل منفتح እንድሕር ኮይኑ ከመይ ይኸውን? እዚ እቲ ስእሊ ናቱ የርእየና ኣሎ ማለት እዩ። حرف الظاء፣ ረእይዋ፣ حرف الظاء፣ حروف الاستعلاء وحروف الإطباق። ረእይዎ እቲ ክንደይ ክስታይ ገይሮምሎም ኣለዉ ናይ ድምፂ ምልክት ዝበዝሐ። ስለዚ ሓደ ፊደል استعلاء ኮይኑ ወይ ድማ إطباق እንድሕር ኮይኑ ዝያዳ تفخيم ክኸውን እዩ፣ ዝያዳ ደረጃ ኣለዎ። በዚ መሰረት ድማ እንታይ ክንብል ኢና? حروف الاستعلاء እቶም ሸውዓተ ኣብ تفخيم ክንገብሮ ከለና ደረጃ ኣለዎም። حروف الاستعلاء ኮይና حروف الإطباق ቀዳማይ ደረጃ ትሕዝ። ምሳሌ حرف صاد፣ حرف ضاد፣ حرف طاء፣ حرف ظاء ኩሉ ግዜ ቀዳማይ ደረጃ ትሕዝ። ንምንታይ? استعلاء ወዝያዳ ድማ ኮኾብ ወይ ድማ ሽልማት ገይራ ኣላ፣ ተሸሊማ። እሱ ድማ إطباق ማለት እዩ። ካልኣይ ደረጃ استعلاء ኮይና منفتحة፣ ምሳሌ حرف الغين وخاء وقاف ማለት እዩ። ስለዚ ደረጃታት ጌርናሉ ማለት እዩ። ሓደ ፊደል استعلاء ኮይኑ وإطباق እንድሕር ኮይኑ ደረጃ ናቱ ዝለዓለ ኮይኑ፣ ምክንያቱ ዝያዳ መዓርግ ወሲኹ ማለት ከምዚ ሕጂ ትሪእዎ ዘለኹም أشد تفخيما ትኾን፣ ምክንያቱ ረእይዋ፣ ደረጃታት ኣለዎ። وكذلك ضيزى ኣብ ንብል وعظيم እንብሎ ኣብ መንጎ قيلا وغيضا يختلف፣ يختلف። ምክንያቱ ኩሉ ግዜ حروف إطباق እንታይ ይኸውን ዝያዳ ኣላ። ኣብ إطباق እንድሕር ኣስተባሂልኩምለን እቲ ናተን ስእሊ ረእይዎን፣ እቲ ናተን ከብዲ ረእይዎን፣ ኩሉ ግዜ ረእይዎን። صاد እንታይ ኮይና ኣላ ረእይዋ፣ ተዓጊታ ኣላ ረእዩ። እቲ ድምፂ ኣብ መንጎ ላዕለዋይ ተዓጊቱ ኣሎ። وضاد ረእይዎ፣ ضاد نفس الشيء፣ እቲ ናተን ከብዲ ረእይዎ። وطاء እቲ ናተን ከብዲ፣ ኩላተን እንታይ እየን? إطباق ቀለልቲ እየን። ኣርባዕተ እየን፣ صاد وضاد وطاء وظاء ማለት እዩ። جميل جدا። ስለዚ እንታይ ኢልና ሓደ ፊደል إطباق ክኸውን ወይ ድማ انفتاح ክኸውን እንታይ ይሕግዘና? إطباق ዝያዳ ነሕፍሶ ኣለና። ዝያዳ ሓፊሱ ይቕራእ፣ እቲ ናቱ ናይ ምሕፋስ ደረጃ ድማ ዝለዓለ ይኸውን። ስለዚ እቲ صفات الحروف ንመሃሮ ዘለና ጥራሕ ነቲ ፊደል ክንማምዮ ጥራሕ ዘይኮነስ በል ደኣ ጥቕሚ እውን ኣለዎ። ከመይ ንቐርኦ ዝያዳ ይሓፍስ ዶ ዝያዳ ይረቅቕ ነብሎ ኣለና። እታ ናይ መጨረሽታ ኸ ካብተን ኣንጻር ዘለዎን ፊደላት እታ ናይ መጨረሽታ ድማ ኣብ መንጎ الإذلاق والإصمات። እዚኣ ኣብ ኣቀራርኣ ናህና ትምጽኦ ለውጢ ብዙሕ የለን። ብዙሕ ኣብ ናይ ኣቀራርኣ ለውጢ ተምጽን እያ። ጥራሕ ምፍላጡ ንምምማዩ ጥራሕ እዩ ዝሕግዘና። ሕጂ ምናልባት ነዚኣ ብዝቐለለ ክትርድእዋ ምሳሌ እንታይ ኣምፅኤት? ምሳሌ ኣብ መስጊድ እንድሕር ኣለኹም ኢማም ኹጥባ ይገብር ኣሎ። በቲ ኢማም ዘለዎ ቦታ ብውሽጢ ኣንበሳ መፂኡ እንድሕር ተባሂሉ ወይ ዝብኢ መፂኡ እንድሕር ተባሂሉ እዛ ኩሉ ሰብ እንታይ ክትከውን እያ? ነብሰይ ኣውፅእኒ ኢላ ክትሃድም እያ። ብዝቐለለ መን ይሃድም? ብዝቐለለ መን ናብ ደገ ይወፅእ እንድሕር ተባሂሉ እቲ ኣብ ማዕፆ፣ ኣብ ኣፍ ደገ ማዕፆ ዘለዉ፣ እቶም ኣብ ጥቓ ኢማም ዘለዉ ግን እንታይ ክኾኑ እዮም? ስጋብ ንደገ ዝወፁ ክፀቓቐጡ እዮም፣ ክሰሓሓቡ እዮም፣ ክደፋፍኡ እዮም፣ እንታይ ክኾኑ እዮም? ከሸግሮም እዮም። ስለዚ ኣብ መንጎ ኢጥባቕን ኣብ መንጎ ኢስማትን እታ መረድኢት እንታይ እያ? እቲ ፊደል ክድመፅ ከሎ ብቐሊል ዶ ይወፅእ? ብቐሊል ዶ ይድመፅ? እወ። ኣልኢዝላቁ። ላ ከተውፅኦ ቅርብ ክብድ ይበል ግዜ ወሰደ ድማ ኣልኢስማቱ ንብላ። ምክንያቱ ሕሩፍ ኣልኢድላዕ በዓል መን እዮም ድሕር ተባሂሎም ረእይዎ። ፊራ ሚን ሉቢን፣ ፊራ ሚን ሉብ ማለት ካብ ኣንበሳ ህደም ማለት እዩ። ፊራ ሚን ሉብ ማለት ካብ ኣንበሳ ህደም። ኩለን ፊደላት ረእይወን ሕጂ። ፋ ኣብ ምንታይ ትርከብ? ኣብ ጫፍ፣ ኣብ መንጎ ሻንፎትና ናብ ክስታይና። ራ ኣብ ምንታይ ትርከብ? ጫፍ መልሓስና። ሚም ካብ ክልተ ሻንፎት። ኑን ካብ ጫፍ። ኩለን እዚአን ኣብ ኣፍ እንታይ እየን ዝርከባ? ኣብ ኣፍ ክስታይ እየን ዝርከባ፣ ኣብ ኣፍ መውፅኢ እየን ዝርከባ። ስለዚ ኣልኢድላቁ ንኸተውፀን ቀሊል ዝኾነ። ኣልኢስማት ተሪእኹም በዓል ሷድ፣ በዓል ዷድ፣ በዓል ቃፍ፣ በዓል ካፍ ኣብቲ ሩሑቕ ውሽጢ ዝቕመጡ ስጋብ ዝወፁ ግዜ ይወስዱ። ስለዚ ኣልኢድላቁ ወልኢስማቱ ኣብ ኣቀራርኣ ዘምፅኦ ሓንቲ የለን ማለት እዩ። ግን ኣብ ሰርፍ፣ ዕልመ ሰርፍ ዝበሃል ኣሎ። ኣብኡ ከብሉ ከለዉ ብዙሓት ሕሩፍ ኣልኢስማት ብሓንሳብ ክትገብረን ኣይትኽእልን ኢኻ። ናይ ግድን ኢዝላዕ ትሕውስ ኣለካ፣ ምክንያቱ ኣብ ኣቀራርዓ ፀገም ስለ ዘጋጥም ይብሉ ማለት እዩ። ስለዚ እዚ ኩሉ ሰዓት ሙሉእ ክንልፍልፎ ዝወዓልና፣ እዛ ስእሊ እዚኣ እንድሕር ደኣ ሒዝኩም ኩሉ ነገር ኣቃልላትኩም ኣላ ማለት ኖት ከማን ኣየድልየኩምን እዩ። ብላዕሊ መፂና እንታይ ኢልና? ሲፋት ኣልሑሩፍ ኢልና ኣርባዕተ ጥቕሚ ከም ዘለዎ ገሊፅና። ሲፋት ማለት ባህሪ ናይ ፊደል ኢልና። ክልተ ዓይነት ኣሎ ኢልና፣ ቀዋሚ ባህሪ ኣሎ ኢልና፣ እቲ ሓደ ከዓ ግዝያዊ ኣሎ ኢልና። ቀዋሚ ኩሉ ግዜ ምስቲ ፊደል ዘሎ ዘይለቅቕ ኢልና፣ ፃዕዳን ፀሊምን እንተኢልና ኩሉ ግዜ ዘሎ እዩ። እቶም ቀወምቲ እውን እንታይ ኢልና ኣብ ክልተ ክንመቕሎም ኢና ኢልና። ተፃራርን ተፃራሪ ዘለዎን ዘይብሉን ኢልና። ተፃራሪ ዘለዎ ሓሙሽተ ኢልና፣ ንዓታተን ድማ ሓሙሽተ ኣንፃር ኣለዎን ኢልና። ኣክቹሊ ምስ ናይታ ሊን ዑመር 11 ክኾነ እያ ማለት እዩ። እታ ቀዳመይቲ እንታይ ኢልና? ብዙሕ ትንፋስ ይወፅእ ዶ? ብዙሕ ነፈስ ይወፅእ? እወ፣ ሃምስ ኣይወፅን፣ ጃህር። ኣጂዱ ሰከተ ፈሓተሁ ሸኽሱን። ድምፂ ብዙሕ ይወፅእ ዶ? ድምፂ ኢና ዘለና። እወ፣ ረኻዋ። ኣይወፅን፣ ተዓጊቱ። ኣጂዱ ቀጢን በከት። ብው ከፊሉ እንድሕር ደኣ ኢልና ድማ ሊን ዑመር። እቲ ፊደል ክወፅእ ከሎ፣ ክድመፅ ከሎ፣ እቲ ድምፂ ንላዕሊ ዶ ይድይብ? ኢስቲዕላእ። ላ ንታሕቲ ባ ይወርድ? ኢስቲፋል። ዳሕራይ ከ እንታይ ኢልና? እቲ ድምፂ ኸ ኣብ መንጎ መልሓስናን ኣብ መንጎ ትንሓግናን ተዓጊቱ ኢጥባቕ ይበሃል። እቶም ሓደ ድማ ኢንፊታሕ ይበሃሉ። እታ ናይ መጨረሽታ እቲ ፊደል ብቐሊሉ ይድመፅ፣ ምክንያቱ ኣብ ኣፍ ጫፍ፣ ኣብ ጫፍ ኣፍ ስለ ዘለዎ ማለት ብቐሊሉ ክተድምፆም ትኽእል። ድማ ኢዝላዕ ፊራ ሚን ሉብን ኢልናዮም። ስለዚ ኣይ ቲንክ ኣቋራጭ እዚኣ ስለ እዚኣ እንተዳስኩማ ኣዝያ ቀላል ክትኮነልኩም እያ። ባረከላሁ ፊኩም።